ኣሜን። ማካትሮዲያስ ራካቶንቶ ሪቫናማንቶ ላቫህቲያ ላቮሾሪ ካታባታባታባቶስ ፕሮቶኪና ማሳክራ ላቦሶሪ ፓፓባሳ ላቫንታ ሳካላቦዶ ሪቫና ማና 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 ማንቶ ሪቫ ደደደደደደደደደደ ማክራዳ ቦሶ ሪቫ ላባህካላዳ ቦሶ ሪቫና ማንታ። ኦ ሃሌሉያ፣ ሃሌሉያ። ጸልማት ነበረ ኢሉ፣ ብርሃን መጸ ኢሉ። ጸልማት ግን ነቲ ብርሃን ክሕዞ ኣይከኣለን ኢሉ። ሎማዓንቲ ኣምላኽ ምስክረይ፣ ኣብ ህይወትካ ዘሎ ዝለዓል ነገር ኣሎ። ኣሜን። ምክንያቱ ናይ እግዚኣብሔር ላይት፣ ናይ ጂሰስ ላይት ሎማዓንቲ ማራካትሮቦስ ማራካንትሮቦዲያላቦስ። እስከ ኢድኩም ሓፍ ኣብሉ ሓንሳብ። ላይት ሎማዓንቲ፣ ላይት፣ ላይት፣ ላይት። የዕንቲ ዝኸፍት ላይት፣ ዝኸፍት ላይት፣ ኣእዛን ዝኸፍት ላይት፣ ናይ እግዚኣብሔር ላይት ሎማዓንቲ። ላይት፣ ብርሃን፣ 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 ብርሃን። ናይ እግዚኣብሔር ብርሃን ናካትሮቦሶሪያ ላካትራባ ትራዲያ ላቦሶሪ ፓፓፓ ሪባና ማና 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 ሞሶ ማካታታታታታታታታታታታ ፕሮቶቪና ማሳካታ ላቦሶ ሪባና ማሳትራቦስ። ላይት ከበል፣ ላይት ሎማዓንቲ። ብርሃን ናይ እግዚኣብሔር፣ ናይ እግዚኣብሔር ብርሃን ብህይወተይ ክሓልፍ እዩ በል። ብህይወተይ ክሓልፍ እዩ፣ ብህይወተይ ክሓልፍ እዩ። ናይ እግዚኣብሔር ብርሃን ብኣይ ክሓልፍ እዩ። ናይ እግዚኣብሔር ብርሃን ብኣይ ክሓልፍ እዩ። ናይ እግዚኣብሔር ብርሃን ብኣይ ክሓልፍ እዩ። ላይት፣ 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 ላይት። ጂሰስ። ማካትራቦስ ማክላዲያላ ቮንቶሪካላቦስ ዲና ማክላቦስ ሪፓፓፓፓፓፓስ ዲናሞስ። ለይትን ቀትርን ዝበርህ ብርሃን ኣሎ እግዚኣብሔር። ለይትን ቀትርን ዝበርህ ብርሃን ኣሎ። ኣሜን። ብቀትርን ብለይትን ምብራህ ክጅምር ኢኻ ሎማዓንቲ። ብለይትን ብቀትርን ምብራህ ክጅምር ኢኻ። ኣሜን። ብርሃንካ ሎማዓንቲ ብሓይሊ ክወፅእ ከሎ ትርኢ ኢኻ። Your light is shine today. ማራካሳ ካታራቦስ ሪባባባባባባባስ። ኣነ ከምኡ ርኢ ኣለኹ። ለይትን ቀትርን ዝበርህ ሰብ ርኢ ኣሎ። ኣሜን። ለይቲ ብርሃኑ፣ ቀትሪ ብርሃኑ ዝረአ ሰብ ርኢ ኣሎ። ኣሜን። ሻታስ ኣይ ያካትራስ። ኣነ እስከ በል፣ ኣነ እስከ በል፣ ዓው ኢልካ፣ ዓው ኢልካ ሎሚ በል፣ ዝቕበሎ መንፈስ በል ናይ ዓወት መንፈስ እዩ። ዓው ኢልካ፣ ዓው ኢልካ። ከም ትማል እስከ በል፣ ከም ዝሓለፈ ተሳዒረ ሱቕ ኣይብልን እየ። ሎሚ በል ብዓወት ተሲአ ክጎይ እየ። ኣይተሓዝን እየ እስከ በል። ክዕጠቕ እየ እስከ በል። ክዕጠቕ እየ እስከ በል። ማካትራ ቦሶሪ ባባክላ ቦሶሪ ባባሽ ሺካንትራዲያስ ኣፕሮዲያላውስ። ኣምላኽ ምስክረይ፣ ሎማዓንቲ ፍሉይ መዓልቲ። ኣሜን። ናይ ዓወት መንፈስ ሎማዓንቲ ውሽጥኻ ኣትዩ። ናይ ዓወት መንፈስ፣ ናይ ዓወት መንፈስ፣ ናይ ዓወት መንፈስ፣ ናይ ዓወት መንፈስ። ኦ ሻካስ ኦፓንታሳ ካታራቦትያ ሊቫና ማህካቲና ማሰካታቦሽ ፕሮቶቪና ማካትራቦዲያስ። ኣነ እስከ በል፣ እግዚኣብሔር ኣብ ዘበን እዚ ንሓደ ዓወት ጸዊዕኒ ኣሎ። ስለዚ ከይኮነ ከሎ ይእውጅ ኣለኹ። ጸላኢተይ እስከ በል፣ እንተወደቅኩ ክትስእ እሞኒ ብኣይ ኣይተሓጎስ። ምኽንያቱ በላ፣ ምኽንያቱ በሎ፣ ምኽንያቱ በሎ። ንጸላኢኻ እንዳዘከርካ ምኽንያቱ በሎ፣ ምኽንያቱ በሎ፣ ምኽንያቱ በሎ። ሎሚ በሎ ናይ ትንሳኤ መዓልተይ በሎ፣ ናይ ዓወት መዓልተይ በሎ፣ ዓወት ዘበለሉ መዓልተይ በሎ፣ ዓወት ዘበለሉ መዓልተይ በሎ። ኤይ ኢካታካሽ ማካታራ ታካያያያ ቶቶባታና ማካያ ፖሶቢና ማትራዲያላቦስ። ሄይ፣ ኣነ ከምዚ ሪአ ኣለኹ ኣብ መንፈሳዊ ዓለም። ብዙሕ ሰንሰለት ክፍታሕ ከሎ ሪአ ኣለኹ። ብዙሕ ኣግማድ ክፍታሕ ከሎ ሪአ ኣለኹ። ብዙሕ ክሲ ክሰዓር ከሎ ሪአ ኣለኹ። ብዙሕ ዘናውጽ ነገር ክለዓል ከሎ ሪአ ኣለኹ። ብዙሕ ሕማም ክለዓል ከሎ ሪአ ኣለኹ። ብዙሕ ጭንቀት ክለዓል ከሎ ሪአ ኣለኹ። ኢታካስ ነረካ የሎ መዓልቲ። ኣሜን። ኣነ እስከ በል ካልእ ሰብ እየ። ካብ ሎሚ እስከ በል ካልእ ፍጥረት እየ። ምኽንያቱ እስከ በል እግዚኣብሔር መንፈሱ ሎማዓንቲ በጺሕኒ ኣሎ። ስለዚ እስከ በል ካብ ሎማዓንቲ ኣየማርርን እየ፣ ኣይጭነቕን እየ፣ ኣየናወጽን እየ። ሰጊረ ኣለኹ እስከ በል ሎማዓንቲ። በቃ ሰጊረ፣ ሰጊረ። ራካ ጦቆ፣ ጦቆ፣ ኢንታስ። ኣቦ ተመስገን። ከምኡ ኢኻ፣ ክብሪ ንዓኻ ይኹን። በኢየሱስ ስም ኣሜን። ኮፍ በሉ። የሱስ ጎይታ እዩ። ኣሜን። የሱስ ኣሎ። የሱስ ኣሎ። ነቲ ጎንኻ ዘሎ የሱስ ኣሎ እስከ በሎ። ሎማዓንቲ እስከ በሎ። ናይ ዓወት መዓልትኻ እዩ እስከ በሎ። ኣታ ሰብ ከምዚ ምሽ ኣሎ፣ ዓወት ፈልጢኹም ምሽ? ዓወት ፈልጢኹም? እሳ ዓወት ሰብ ከመይ ዝኸውን? ዝተዓወተ ሰብ ከመይ ይኸውን ፈልጦ ኢኹም ምሽ? ኣስተኻኽለለይ እዚኣ። ዝተዓወተ ሰብ ከመይ ይኸውን መስልኩም? ዝተዓወተ ሰብ ኣብ ውሽጡ ናይ ዝሰዓረ መንፈስ እዩ ዝመጽእ። ኣሜን። ስለዚ ሎማዓንቲ እግዚኣብሔር ኣብ ህይወትኩም ዝገብሮ ገለ ስፒሪት ኦፍ ናይ ዓወት እዩ። መጀመርታ ኩላትኩም እንኳዕ ብደሓን መጻኹም። ጎይታ ይባርኩም። ደስ ኢሉኒ ኣሎ። የሱስ ጎይታ እዩ። መዛምራን ጎይታ ይባርክን። ጥዑም መዝሙር ነይሩ። ጎይታ ይባርክን። ጸጋ የብዝሓልክን። ጽቡቕ ስማዕ ኣሎ ድዩ? ጽቡቕ ስማዕ ኣሎ ምሽ? ጽቡቕ ስማዕ ኣሎ ድዩ? ንዓኹም ሓተኩም ኣለኹ። ንፍርቃኹም ግን ኣይስምዐኩምን ኣሎ። የሱስ ጎይታ እዩ። ስለዚ ሎማዓንቲ እግዚኣብሔር ኣምላኽ ደቂሰ ከለኹ ዝመሃረኒ ትምህርቲ ክምህረኩም እየ። ኣሜን። ደቂሰ ከለኹ ዝመሃረኒ ዋዳይ ከምኡ ብል ነይረ። ናይ ዓወት መንፈስ። ኣሜን። እስኻሲ ንዓወት ኢኻ ጸዊዕካ። ኣሜን። ኣርእስተይሲ እንታይ ትመስልኩም? ዕዉት ኢኻ። ክትዕወት ኢኻ ኣይኮነን። እስኻ ኦሬዲ እንታይ ኢኻ? ኣነ እስከ በሎ ነቲ ጎንኻ ዘሎ። እንዳረኣኻ እንዳጠመትካ። እንዳረኣኻ እንዳጠመትካ። ኣነ በሎ። ዕዉት እየ እስከ በሎ። ኣነ እስከ በሎ። ዕዉት እየ። ኣምላኽ ምስክረይ ክትዕወት ምሽ ስምዑኒ ክነግረኩም እየ፣ ሕራይ። ሲምፕል ክነግረኩም እየ፣ ሲምፕል እዩ። ሲምፕል። ዝሓፍትናሲ ከተማር ጽኒሓ ምሽ? ስለያ ጸጥታ ዓጽመይ ገለ ኢላ። ሎማዓንቲ ኣምላኽ ምስክረይ ክትመጽእ ከላ ከምኡ ኢላ መጽያ ምሽ? ትወጽእ ከላ ከምኡ ትብልና። ቢኮዝ ኣይገርመኩም እንዲ? ንሕቶ ብሕቶ እዩ እግዚኣብሔር ዝምልስ። እሳ ጨኒቓ መጽያ፣ ሰሌማ ኡጋንዳውያን ኣናዊጾማ እንታይ ኢሎማ ኣይንፈልጥን። ሎማዓንቲ ግን ጎይታ ተዓዊት ክብለክ ኣሎ። እንድሕር ደኣ እስኺ ተኣሲርኪ ጎይታ የለን ማለት እዩ። እስኺ እንድሕር ተጨኒቕኪ ጎይታ የለን ማለት እዩ። ካብ ሎማዓንቲ ኣነ ከም ናይ ኣምላኽ ባርያ እንበየልኪ ኣለኹ። ሓራ ወጺእኪ ኣለኺ። ኣብ ልዕሌኻ ዓወት መጺኡ ኣሎ። ንዓኽን ንዓወ ወድኽን ዝኸውን ዓወት እግዚኣብሔር ሎማዓንቲ ልኢኹ ኣሎ። ዘረባ ሰብ ሎማዓንቲ ኣይክሰምዕን ኢኺ። ዘረባ ኣምላኽ ክሰምዕ ኢኺ። እግዚኣብሔር ጋር ተዓዊትኪ ክብለኪ ኣሎ። ኣሜን። ጎይ በል፣ ጎይታ ይባርክ። ብመሰረቱ ቃል ኣምላኽ ክዛረብ ከሎ እንታይ ኢሉ መስልኩም? ጻድቕ ኢልዎ። ግብረ ፍረኻ፣ ግብረ ጻዕርኻ ክትበልዕ ኢኻ እሞ እንታይ በልዎ? ኣንታ ዓው ኢልካ እንዶ። ጻድቕ ፍረ ግብርኻ ክትበልዕ ኢኻ እሞኒ። ኣያ ካታካሽ። ኣብዚ ጉባኤ እዚ፣ ኣብዚ ናትና ጉባኤ፣ ኣብ ምልኣት መንፈስ ቅዱስ ዝሰዓር ሰብ የለን። ምክንያቱ ኣብዚ ጉባኤ እዚ ሎማዓንቲ ሙቭ ዝገብር ናይ ዓወት ስፕሪት እዩ። You believe me? ኣምላኽ ምስክረይ ናይ ዓወት መንፈስ ሎማዓንቲ ኣሎ። እግዚኣብሔር ማካሳካሽ። ከይተነበኹ ንቤልካ ኣለኹ። ከይዛረብኩ ዛረብ ኢልካ ኣለኹ። ሎማዓንቲ ብዓወት ምውጻእ ኮነልካ እዩ። ማካሳካሽ። እንታይ ኣሎ እግዚኣብሔር ገለ ሰባት ሎማዓንቲ ኣብዚ ኮፍ ኢልካ ከለኻ ጸላእትኻ ተኣኪቦም ከለዉ ረጊጽካዮም ክትከይድ ኢኻ። ኣሜን። ኣይክዛረብ ኢኻ ምስ ጸላእትኻ። ዓምጢቕካዮም ክትከይድ ኢኻ። ኣየ፣ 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 ኣየ። ትዛረብ ዶ? ጸላኤ እስከ በሎ። ንዓይ እስከ በሎ። መዓቐናይ ኣይኮንካን። ኣምላኽ ምስክረይ ጸላኢኻ መዓቐንካ ኣይኮነን። ኣይተረደእካን ዘሎ። ጸላኢኻ መዓቐንካ ኣይኮነን። እቲ ንዓኻ መዓቐንካ ኣይኮነን። ቢኮዝ ኣብኻ ዘሎ ይብርትዕ። ይተኣከቡ ይብዝሑ፣ ምብዝሖም ዘይቁጸር ይኹን፣ ግን ከኣኒ እቲ ኣብኻ ዘሎ ይሕይል። ውግእ እስከ በል። ናይ እግዚኣብሔር እዩ። ዓወት እስከ በል። ኣነ ከምኡ ርደም ዘሎ መዓልቲ ኣሜን። በቃ ንነገራት ደስ ዘምዕ ሰብ፣ ንነገራት ዝጸምም ሰብ፣ ንናይ ዓለም ወረ ዝጸምም ሰብ፣ ንወረ ጋንንት ዝጸምም ሰብ፣ ንዕላል ሰባት ዝጸምም ሰብ ሎማዓንቲ ሪአ ኣለኹ። ሎሚ ድምፂ ኣምላኽ እናሰምዐ ካብ ክብሪ ናብ ክብሪ ዝኸይድ ሰብ ኣሎ። ናይ ማካታካሽ። ኡይ። እንታይ ኣሎ እግዚኣብሔር? ሎማዓንቲ ምስ ደቀይ ተራኸበ። ንዓኹም መጉደፎ ምሳኹም ተራኸበ። ናይ ዓወት መንፈስ ሎማዓንቲ ክሓልፎ እዩ። ሰላም ዝበለካስ ናይ ዓወት መንፈስ ካባኻ ክሓልፎ እዩ። ደኺሙ ንመለስ ይካታ። ደኺመ እናበለ ካባኻ ደሎ መንፈስ ወፂኡ ከበርትዖ ከሎ ትርኢ ኢኻ። ሓሚመ እናበለስ ሰላም ዝበለካ ክፈወስ ከሎ ትርኢ ኢኻ። ገለ ኮይነ እናበለስ ካባኻ ዝመፅእ መንፈስ ገለ ነገር ክሰርሕ ከሎ ትርኢ ኢኻ። ኣሜን። ኣታ፣ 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 ያ፣ ካ፣ ታ፣ ካ፣ ያ፣ ያ። ሰብ ኣሎ ዝጓየ ምሽ? ሰብ ኣሎ ድዩ ሰብ? ኣሎ ሰብ ምሽ? ኣምላኽ ምስክረይ እንድዕ ሎማዓንቲ። ሎማዓንቲ ብለካ ኣለኹ ናይ ሙሉእ ዕድመ ክርስትናኻ ዝልወጠሉ መዓልቲ እዩ ሎማዓንቲ። ሓደ ናይ ለውጢ መድረኽ እዩ ሎማዓንቲ። ኣሜን። ምክንያቱ እግዚኣብሔር ኣምላኽ ብባህሪኡ ዕዉት ሰብ እዩ ዝፈቱ። ትፈልጡ ዲኹም? ነረካ ኣብ ገዛኻ፣ ነረኩም ያራይ፣ ኣብ ገዛኻ ንፉዕ ሰብ ተሎ፣ ንፉዕ ሰብ ተሎ፣ እታ ገዛ ብመን እያ ትምካሕ ምስልካ? በቲ ንፉዕ እያ ትምካሕ፣ ሓቀይ ምሽ? ሓቀይ ደ? ዝኾነ ሕቶ ናይቲ ገዛ እንድሕር መጺኡ፣ ነቲ ንፉዕ እያ ትሓቶ። ብዙሓት ሰብ እናሃለዉ ከለዉ እኳ እዩ። እግዚኣብሔር ኢሉ ሎማዓንቲ፣ ደቀይ ኢልኒ፣ ኣብዛ ምድሪ እዚ ከምኡ ገይረ ሎማዓንቲ ከውፅኦም ኢልኒ። Which means ንፉዓትን ሓያላትን እናሃለዉ ናባኻ መጺኦም ክሓቱ እዮም። ምክንያቱ ሎማዓንቲ ትቕበሎ መንፈስ ናይ ዓወት መንፈስ እዩ። ኣሜን። ንፉዕ ዝበሃል እኮኒ ነገራት እናረኣየስ ነቲ ነገራት በቃ ይቐሎ፣ ይንእሶ፣ ይደቆ። ኣሜን ዶ? ነገራት እናረኣኻስ ይደቀካ። እዚ ንዓይ ኣይመዓራረየንን። ኣሜን። እዚ ንዓይ እዚ ወላ ሓንቲ ኣይኮነን ዝብል ሰብ ሎማዓንቲ ካብ ጉባኤ እዚ ብሓይሊ ትስቐሎ ሪኣ። ኣሜን። ኢስታታስ። ማካትሪያስ። ዋይ ዝነምልኾ ኣምላኽ የሱስ ናይ ዓወት መንፈስ ዘለዎ ኣምላኽ እዩ። ኣሜን። በቃ እቲ ናትና ሚስጥር ብክርስቶስ፣ ብክርስቶስ እዩ። ንምክሐሉ ነገር የለን። ኣሜን። ካብ ብዙሕ ምንባብ፣ ካብ ብዙሕ ቃል ኣምላኽ ምግምጣል፣ ካብ ብዙሕ ጸሎት ኣይኮነን። ካብ ክርስቶስ ዝመጽእ ዓወት እዩ። ኣሜን። Don't worry፣ ሕራይ፣ don't worry። ካብ ሎማዓንቲ ከይጭነቕ። ኣምላኽ ምስክረይ ስለ ዝገበርካ ኣይኮንካን፣ ስለ ዝኣመንካ ጥራሕ ኢኻ ዓወት ኣባኻ ዝመጽእ። እስከ ኢድካ ሓፍ ኣብሎ። ኣነ እስከ በል። ስለ ዝገበርኩ ኣይኮንኩን ድዕወት፣ ስለ ዝኣመንኩ እየ። እንታይ ዝብል ቃል ኣምላኽ? ኣንታ ውሑድ መጓሰ፣ እ? እንታይ? መንግስቲ ኣምላኽ ንዓኻ እያ እሞኒ ኣይትፍራሕ። ኣንታ እንታይ፣ ኣንታ ውሑድ መጓሰ። ምክንያቱ እስኻ ትኣምኖ ኣምላኽ ዓቢ እዩ። እስኻ ክትንእስ እዩ ዘለካ። ኣሜን ዶ? እንድሕር ደኣ ኣምላክ ዓቢ ኮይኑ እስኻ ክትንእስ ኣለካ። ኣንታ ኣሜን ዶ? ካብ ምዕባይ ተላዕለ እዩ ኣምላኽ ንዓኻ ዘዕብየካ። ኣሜን ዶ? ኣሜን። ክብሪ ንኣምላኽ ይኹን። ስለዚ ሎማዓንቲ you're walking፣ ናትካ ጉዕዞ፣ ናትካ ምንቅስቃስ ናይ ዓወት ምንቅስቃስ እዩ። ትኣምኑ? ትኣምኑ? ሎማዓንቲ ኣምላኽ ምስክረይ ካባኹም ዝኸደ ምርኮ ሎማዓንቲ ብሓይሊ ክምለስ እዩ። ዓወት ንሱ እዩ። ኣሜን። ዓወት ማለት ሳክሰስፉል ማለት እዩ። ሳክሰስፉል በቃ ካባኻ ዝኸደ ይምለስ፣ ካባኻ ዝረሓቐ ይምለስ። ኣይከውን ተባህለ ይኸውን፣ ተዓጸወ ይኽፈት፣ ብሰላም ትነብር፣ ብሰላም። እዚ ማለት ናይ ዓወት ሚስጥር ማለት እዚ ማለት እዩ። ኣሜን። ስለዚ ሎማዓንቲ ናይ 10 ዓመት ትንቢት ክንበልካ እየ። 10 ዓመት ዝወሰዱ ኣጋንንት ሎማዓንቲ መለስክዎ። 5 ዓመት ዘናወጸካ ነገር ሎማዓንቲ ብሓይሊ መለስክዎ። ትማሊ ብሕማቕ ብሕልሚ ዝተቓለሰካ ሎማዓንቲ ስዒርካ ኢኻ ኬድካ። እዚ ማለት ዓወት ማለት እዚ ማለት እዩ። እ? እንታይ ኢሉ ቃል ኣምላኽ ኣብ ራእይ ዮሃንስ? ንሽመይ ተኣሚንካ ኢኻ፣ ንሽመይ ኣይከሓድካዮን እሞኒ ማንም ክዓጽዎ ዘይክእል ክፉእ ደገ እቲ ዓወት። ንሽመይ ኣሚንካ ጥራሕ ሲ እንታይ ገበርካ? ማንም ክዓጽዎ ዘይክእል ማካሻካ። እቲ እዩ ዝዓወት። ኣሜን። ዓወት ማለት እዚ ማለት እዩ። በቃ ዋላ ሓንቲ ነገር ካልኣሲ ንሽመይ ኣሚንካ ኢኻ እሞ ንሽመይ ተኣሚንካ ደው ኢልካ ኣበይ? ኣብቲ ሕማቕ ቦታ። ስለዚ ማንም ክዓጽዎ ዘይክእል ኣምላኽ ምስክረይ ክነግረካ እየ። ሎማዓንቲ ሃብታማት ዝኣከብዎ ነገር ናባኻ ክመጽእ ከሎ ትርኢ ኢኻ። ኣሜን። ምሁራት ዝሰርሕዎ ነገር ናባኻ ክመጽእ ከሎ ትርኢ። ኣሜን። ወላ ሓንቲ የለን እኮ፣ ስለ ዝኣመንካ ሎማዓንቲ ሓደ ነገር ክኽፈት እዩ ኣብ ቅድሜኻ እብለካ ኣለኹ። ኢሳካታስ እግዚኣብሔር ከም ዘለና፣ ኣሜን። ሓሙሽተ ሰባት ሎማዓንቲ ናብ ሓደ ናይ ክብሪ ሌቨል ክኣትዉ ከለዉ እርኢ ኣለኹ። ኣንታ ኣነ እየ ዝብል ሎማዓንቲ። ውርደት ዝጸልአ ሰብ ሎማዓንቲ። ጭንቀት ዝጸልአ ሰብ ሎማዓንቲ። ላዕልን ታሕትን ምባል ዝጸልአ ሰብ ሎማዓንቲ። ኣምላኽ ምስክረይ ናብ ክብሪ ሎማዓንቲ መታው ክኾኑ። ኢሳታስ። ላካንቲያና። የሱስ ኣሎ እስከ በል። የሱስ እስከ በል። ኣሎ። ሎማዓንቲ ዝምህረኩም ትምህርቲ ኣገራሚ ትምህርቲ፣ ኣሜን። ምክንያቱ ኣብ መከራ እናሃለኻ ከለኻ ኢኻ ክትስዕር፣ ኣሜን። መከራ ሎማዓንቲ ኣይከይድን እዩ። መከራ ኣይከይድን እዩ። ጸገም ኣይክኸይድን እዩ። ሽግር ኣይክኸይድን እዩ። ኣብኡ ከለኻ ኢኻ ክትስዕሮ፣ ኣሜን። እንድሕር ከይዱ ከይዱ እዩ። ኣብኡ ከለኻ ክትስዕሮ ኢኻ፣ ኣሜን። ትፈልጡ ዲኹም? ከም ብሓድሽ ብሓይሊ ክምለሰካ ይኽእል እዩ። ትፈልጡ ኢኹም ምሽ? ጸላኢሲ ካባኻ እንድሕር ሃዲሙስ ከም ብሓድሽ ሓይሊ መሊኡ ክመጸካ ይኽእል እዩ። ኣብኡ ከለኻ ሒዝካ እንድሕር ወዲእካዮ ግን ተወዲኣ እያ። ስለዚ እግዚኣብሔር ሎማዓንቲ ኣብኡ ኮይንካ ሎማዓንቲ ስዕሮ፣ ኣሜን። ካባኻ ዝሃድም ነገር ኣብኡ ኮይንካ ሎማዓንቲ ክትፈውሶ፣ ኣሜን። የሱስ ጎይታ እዩ። ስለዚ ሓደ መዓልቲ ጎይታ ተዛረቦ ዘረባ ብኡ ክጅምር እየ ትምህርቲ፣ ኣሜን። ሓደ መዓልቲ ጎይታ ኣብ ማቴዎስ 10 ጥቕሲ 16ን 20 ስጋብ 20 ዘሎ ክንሪኦ ኢና። ማቴዎስ 10 ካብ 16 ስጋብ 20 ዘሎ። የሱስ ጎይታ እዩ። ኣሜን። እንሆ ከም ኣባጊዕ ናብ ማእከል ተዃሉ እሰደኩም ኣለኹ። ደጊም ጠቢባን ከም ተመን፣ ገርህታት ከኣ ከም ርግቢ ይኹኑ። ናብ ዋዕላ ክሰድኹም፣ ኣብ ቤት ጸሎቶም ድማ ክገርፉኹም እዮም። ነህዛብን ንምስክር ክኸውን፣ ምእንታይ ናብ መኳንንቲ፣ ናብ ነገስታት ክወስድኹም፣ ካብ ሰብ ተጠንቀቑ። ኣሕሊፎም ክህቡኹም ከለዉ እንታይ ከም ትዛረቡ በታ ግዜ እቲኣ ክወሃበኩም እዩ። እሞ ከመይ ወይስ እንታይ ከም እትዛረቡ ኣይትጨነቑ። መንፈስ ኣቦኹም እዩ ኣባኹም ኮይኑ ዝዛረብ እምበር ንስኻትኩም ኣይኮንኩምን ትዛረቡ። ኣሜን። በቃ፣ ፊኒሽ። ክብሪ ንኣምላኽ ይኹን። ኣያያያ። ኣነ እዚ ክሰምዖ ከሎስ ልበይ ነዲዱ። ምሽ ናይ 20ን ገለን ዓመት ናይ ክርስትና ታሪኽ ህይወት ዘለኒ። እዞም ሰንበብኮሲ ከም ብሓድሽ ሓድሽኒ። ዋይ ጎይታ ኢለ። ዋይ ጎይታ። ኣብ ማእኸል ተዃሉ። ከም በጊዕ፣ ከም ኣባጊዕሲ ክፍንወኩም ኢሉ። ኢኖ፣ ኣብ ማእኸል እንታይ? ኢካታ። ኣታ ሎማዓንቲ ነውጺ ከመይ ክንገፊ ክነግረካ ኣይክእልን እየ። ኣሜን። ጭንቀት ከመይ ክንገፊ ሎማዓንቲ ክነግረካ ኣይክእልን እየ። ምክንያቱ ያበል ኣብ ማእኸል ተዃሉ ኢኻ ክትነብር ይብለካ ኣሎ። ኣብ ማእኸል ተዃሉ ከም በጊዕሲ ክትነብር ኢኻ ኢሉ። ኢላታስ ዓወት እስከ በያ። ዓወት እስከ በል። ዓወት እስከ በል። You know፣ ጎይታሲ፣ ኖ፣ ኖ፣ ኣብ በረኻ፣ ኣብ ከረን፣ ኣብ ዓቢ፣ ንበይንኻ ፈሊኻ ክንበረካ ኣይኮነን ኢሉ። ኣብ ማእኸል ተኹላ ከም በጊዕ እንታይ ገብረካ ክትቅመጥ ኢኻ። ኢካታ ካታ። እንታይ ማለት ምስሊካ? ኣብኡ ክትቅመጥ ከለኻ ንዕኡ ደስዕር ዓወት ሂቡ እዩ ጎይታ ዘቐመጠካ። ኣሜን። ደሓር ክንሪኦ ኢና። ኣሜን። ኣብኡ ክትቅመጥ ከለኻ ኣብ ማእከል ተዃሉ። ተዃሉ ማለት ኮኒ ጭንቀት ማለት ኮኒ፣ ተኹላ ማለት ኮ መከራ ማለት ኮኒ፣ ተኹላ ማለት ኮኒ ተፈላለየ ሕማምን ጭንቀት ማለት እዩ። ኣብ ማእከሉ ኢኻ ትቕመጥ። ከም ምንታይ? ከም በጊዕ። በጊዕ ማለት ሲ ወላ ሓንቲ ክትገብር ዘይትኽእል ፍጥረት ተላስ በጊዕ እያ ትምሰል። ሓቂ ኣፋ ኣይትኸፍትን እያ። ወላ ጎይታ ዛር ከሎ ሲ ኣፉ ኣይከፈተን፣ ከም ማሕረዲ ዝኸይድ በጊዕ ነበረ ኢሎ። ይሶሻ መንፈስ ቅዱስ ሎማዓንቲ የያው እግዚኣብሔር ኢምፓርት ዝገብረካ እዩ ሎማዓንቲ። ኣሜን። ገለ ትምቀሎ ነገር ሎማዓንቲ ኣሎ። ኣምላኽ ምስክረይ ሎማዓንቲ ነገር ከሎ ብሓይሊ ሎማዓንቲ ክድይብ ከለኻ የርኢ። ኣሜን። ክትወፅእ ከለኻ የርእየካ። ኣብ ማእኸል ተዃሉ ከም በጊዕ ሲ ልኦኩም ኣለኹ ኢሉ። ሶ ኣብኡ ምስ ኣተኹም ከጨንቑኹም እዮም፣ ክሃርምኹም እዮም፣ ክገርፉኹም እዮም፣ ናብ ዳኛ ኣሕሊፎም ክህቡኹም እዮም። ስለ ስመይ ኩሉ ሰብ ክጸልኦኩም እዩ። ክትናወጹ ኢኹም ኢሉ ጎይታ ባዕሉ እኳ እዩ ተዛሪቡ ኣብ ማቴዎስ 16። You know? ካሻ። ሕጂ ናብራኻ መጀመርታ ትፈልጦ ኣለካ፣ ኣበይ ትነብር ኣለኻ? ኣበይ ትነብር ኣለኻስ ጎይታ ሲ ሕጂ ጎይታ ይሕሱን እዩ። ጎይታ ሲ ኣበይ ክትነብር ፈኒካ ኣሎ ሲ መጀመርታ we think ኣበይ ትነብር ኣለኻ? ኣብ ማእኸል ተዃሉ። ሕጂ ሓድሽ መድረኽ ኣይነምጽን ኢና። ሓድሽ ቃል ኣይንፈጥር ኢና። ሕጂ ጎይታ ልክዕ ኣብ ማእኸል ተዃሉ እዩ ቀሚጥና ዘሎ። ናይ ተኹላ ባህሪ ከዓኒ ኣዘንጊዕኻ ምብላዕ እዩ። ናይ ተኹላ ባህሪ ከዓኒ በጊዕ ተመሲልካ ነገራት ምጥፋእ እዩ። ስለዚ ሎማዓንቲ ዝተሓዋወስ ነገር ንሕና ኣሎ መፈለዩ ሎማዓንቲ ክነግረካ እየ። Praise God። ኣያቻ ሎሚ እስከ በል ብሓይሊ ክወፅእ እየ እስከ በል። ተዃሉ እንዳሃለዉ ከሎ ተዃሉ ረጊፅካ ክትሓልፍ እያ። በጊዕ እንዳሃለኻ ከለኻ፣ በጊዕ እንዳሃለኻ ከለኻ ተዃሉ ረጊፅካ ሎማዓንቲ ወፂእኻ ከርእየካ እየ እቲ መንገዲ ሎማዓንቲ። ኣሜን። Jesus is talking። የሱስ ይዛረብ ኣሎ። ኣሜን። ደቀይ ሎማዓንቲ ከውፅኦም የብለን ኣሎ። ኣሜን። ኣምላኽ ምስክረይ ሎማዓንቲ ሓደ ናይ ምልዋጥ ታሪኽ ዝፍፀመሉ ዕለት እዩ። ኣሜን። እዛ ዕለት እዚኣ ከይትርስዕዋ። ህይወትኩም ሲ ለገለገ ዝልወጠሉ ሰዓት ሎማዓንቲ። ኣሜን። ምኽንያቱ እናማረርካ ክርስትያን ክትኮን ኣይትኽእልን ኢኻ። እንዳተናወፅካ ክርስትያን ክትኮን ኣይትኽእልን ኢኻ። እንዳረኣኻ ግን ጉዳያት እናፈለጥካ እናገናሕካዮም ኢኻ ትኸይድ። ኣሜን። እንዳሃረምካዮም እንዳረገፅካዮም ኢኻ ትኸይድ። ምኽንያቱ ኣብ ማእኸል ተዃሉ ኢኻ ዘለኻ። ነበር ጎይታ ሓንሳብ ብመላእኽትን ብሊቀ መላእኽትን ብመለኸትን ካብ ሰማይ መፂኡ ስጋብ ዘይወሰደና ኣብ ማእኸል ተዃሉ ከም ኣባጊዕ ኢና ዘለና። ሃያያያያያ ካታማሽ እንታይ ብለሎ ጎይታ? ገለ እንዳዛረብካ ከለኻ ከም ትኪ ሎማዓንቲ ካብ ገለ ሰብ ገለ ትኪ ክወፅእ እዩ። ኣሜን። ገለ ትኪ ክወፅእ ከሎ ሪኣ ኣለኹ። ኣሜን። ስለዚ ተኹላ ናይ ተኹላ ባህሪ እንድሕር ደኣ ፈሊጥናዮ፣ ዓለም ንዓና እንድሕር ደኣ ከምኡ ኮይና ኩሉ ግዜ እንዳተንከፈትና እያ ክትነብር። ክትንክፈና እያ፣ ክትደፍአና እያ፣ ከተናውፀና እያ፣ ከተጨንቐና እያ፣ ብዙሕ ስራሕ ክትሰርሕ እያ። ግን መንፈስ ዓወት ኣብ ውሽጥና ኣሎ። ንገርመኩም እዚ ኩሉ እንዳኾነስ ስዒራትና ኣይትፈልጥን እያ። ክስዕረና ኸዓ ኣይትኽእልን እያ። ዓቕሚ የብላን ክስዕረና። You know፣ እዚ ኩሉ እናሃለወ ከሎሲ፣ እዚ ኩሉ ከም ኣባጊዕ ኣብ ማእኸል ተኹላ እናነበርናሲ፣ ከም በጊዕ እናተቐጥቀጥካ፣ ከም በጊዕ እናተደፈኻ ግን እንታይ ትኸውን ኢኻ? ኣይጠፍእን ኢኻ። ይደፍኡና እዩ፣ ሓቀይ ዶ? ኣይንጸድፍ ኢና። ይጸውጡና ኣይጸበናን እዩ። ይረግጹና ኣይንጭፍለቕን ኢና። ከም ዕዉታት ኮይና ኢና ኣብ ማንጎም፣ ኣብ መኸሎም፣ ኣብ ማእኸሎም ንመላለስ ኢሉ ሃዋርያ ጳውሎስ። የሱስ ጎይታ እዩ። ስለዚ መፍትሒ ናይዚ ክዛረብ ከሎ ጎይታ እንታይ ኢሉ ኣብ 20 እንታይ ከም ዝዛረቦ ኣይትፈልጡን ኢኹም። እቲ ኣባኹም ዘሎ መንፈስ፣ ካብ ኣቦይ ተቐበልኩሞ መንፈስ፣ እሱ እዩ ኣባኹም ዝዛረብ። You know፣ ኣብ ማእኸል ተዃሉ ብዓወት ትወጽእ ተኾንካ ናይ እግዚኣብሔር መንፈስ ኣባኻ ክሰርሕ ክኽእል ኣለዎ። ኣንታ ኣሜን ንብል ሎማዓንቲ። ስለዚ ሎማዓንቲ ኢንካውንተር ናይ መንፈስ ቅዱስ ብምልኣት ኣብ ህይወትካ ሎማዓንቲ ክመጽእ እዩ። ኣብ ማእኸል ተዃሉ ከስዕረካ ዝኽእል እቲ መንፈስ እዩ። ናብ ቤት ፍርዲ ክወስዱኹም እዮም፣ ስለ ስመይ ክጸርፉኹም እዮም፣ ክሃርሙኹም እዮም፣ ክቕጥቅጡኹም እዮም። ኣብ ቅድሚ ሸማምንቲ ክትቆሙ ኢኹም። እንታይ ከም ዝዛረቡ ኣይትፈልጡን ኢኹም። እቲ ናይ ኣቦይ መንፈስ ኣባኹም ዘሎ እዩ። እንታይ ዝገብር? ኣያያያያ። ኣያያያያ። ኣነ እስከ በል፣ ካብ ሎማዓንቲ ኣይዛረብን እየ። ዝዛረብ ኣካል ኣሎ እስከ በል። ዝዛረብ ኣካል ኣሎ እስከ በል። እሱ ኸዓ ናይ ዓወት መንፈስ እስከ በል። ዝዛረብ ኣካል ኣብ ውሽጥኻ ኣሎ። ስለዚ ሎማዓንቲ ኣብ ማእኸል ተዃሉ እናነበርካ ከለኻ፣ you are not living። ምሳኻ ኳንካ ትነብር ዘለኻ። ኣባኻ ዝነብር ሓደ ሓይሊ ኣሎ። ሃዋርያ ጳውሎስ ኣነ ሞይተ ኢሉ፣ ኣባይ ዝነብር ዘሎ ክርስቶስ እዩ። ስለዚ ካብ ዓወት ናብ ዓወት። Praise God። ሻካ ታካ ታካ ታሽ። ኢማናስ። ንገለ ሰብሲ መንዚዕኻ ኣውፅኣዮ ይብለኒ ኣሎ ጎይታ። ኣሜን። መንዚዐ ሎማዓንቲ ከውፀካ እየ፣ ክብሪ ንኣምላኽ ይኹን። ተመንዚዕኻ ትወፅእ ኢኻ ሎማዓንቲ። ፈፂምካ ኣብኡ ኣይክተርፍን ኢኻ። ብሉፅ ቦታ፣ ክቡር ቦታ እግዚኣብሔር ኣብ ቅድሚኻ ኣዳልዩ ኣሎ። ስለዚ እግዚኣብሔር ኣምላኽ እንድሕር ደኣ ተዃሉ በዚሖም፣ እንድሕር ደኣ ነገራት በዚሑ፣ መንፈስ ቅዱስ እናበዝሐ እዩ ኣባኻ ዝመፅእ። ሽግር እንድሕር ደኣ በዚሑ፣ ኣባኻ ዝበዝሕ ነገር ኣሎ። ናይ ሆሊ ስፒሪት ኢንካውንተር ኣባኻ እናበዝሐ እዩ ዝመፅእ። ሓደ ግዜ ሲ ማካሳካሻ ላቫታስ ሳይ ዋዳ ይዛረብ ነይረ። እንታይ ብል ነይረ ቀዳማይ? ሲምሶም ሲ ክውለድ ከሎ ንምንታይ ተወሊዱ? ሲምሶም ክውለድ ከሎ ንምንታይ ተወሊዱ? ንፍልስጤማውያን ነገር እግዚኣብሔር ደልይዎም ስለ ዝነበረ፣ እዚኣ መልእኽቲ ናይ ዮሃንስ መምጽኢ እንታይ ነይሩ? ንጎይታ መንገዲ ምጽራግ። ሲምሶን ከኒ ንፍልስጤማውያን ነገር ደልይዎም ስለ ዝነበረ፣ ሳምሶም ዝበሃል ተወሊዱ። ሳምሶም ቅቡእ ናይ እግዚኣብሔር ሰብ ነይሩ። ኣንታ ዓው ኢልካ ኣሜን በለኒ። Which means ሳምሶም ኣብ ማእከል ተዃሉ እዩ ነይሩ። ኣብቲ እዋን እቲ ፍልስጤማውያን ንእስራኤላውያን ኣዝዮም የጨንቕዎም እዮም ነይሮም። ስለዚ መንፈስ ኣምላኽ ዝድርኾ ሰብ ንፍልስጤማውያን ዝወቅዕ፣ ንህዝቢ እግዚኣብሔር ከኣ ዘዕርፍ ሰብ ክመጽእ ክኽእል ኣሎ። ኣንታ ኣነ እየ እስከ በል ሎማዓንቲ። ኣነ እየ እስከ በል ሎማዓንቲ። ኣነ እየ እስከ በል ዓው ኢልካ። You know፣ ንህዝቢ ኣምላኽ ዘዕርፍ ሲ መንፈስ ኣምላኽ ዘሎ። ምክንያቱ ናብ ቤት ፍርዲ ምስ ወሰድኹም እንታይ ትዛረቡ ኣይትፈልጡን ኢኹም። እቲ ናይ ኣቦይ መንፈስ ኣባኹም ኮይኑ ይዛረብ ኢሉ። ስለዚ እግዚኣብሔር ንሕና ንፍልስጤማውያን ነገር ደልይዎም ኮይኑ፣ ፍልስጤማውያን ተኹላ ኮይኖም፣ ንህዝቢ እስራኤል ኣባጊዕ እንድሕር የጨንቐሎም ኮይኖም፣ ሓደ ሰብ እንታይ ዝመልኦ፣ መንፈስ ኣምላኽ ዝመልኦ ክወጽእ ክኽእል ኣሎ። ኣያያያያ። ኣብዚ ጉባኤ ሰብ ኣሎ ሎማዓንቲ? ኣነ ሎማዓንቲ ኣምላኽ ምስክረይ ገለ ነገር ክትምቀል ኢኻ ሎማዓንቲ። እቲ ዓወት ክመጽእ ኮይኑ መንፈስ ኣምላኽ ኣብ ልዕሌኻ ክመጽእ ክኽእል። ኢሳታ። እያ ክነረካ እያ ሕጂ፣ ኣሜን። እዚ ብመንፈስ ኢኻ ትቕበሎ። ብመንፈስ ኢኻ ትቕበሎ፣ ኣሜን። ብመንፈስ ኢኻ ትቕበሎ ሎማዓንቲ። ሻካስ። ልክዕ እቶም ተዃሉ ሓንቲ መዓልቲ ንሳምሶም ምስ ከበብዎ፣ ኣብ ምዕራፍ 2፣ ኣብቲ ካልኣይ መድረኽ ናይ ሲምሶን ጉዕዞ ምስ ከበብዎ፣ ምስ ረኣዮም፣ እቶም ተዃሉ ምስ በዝሑ፣ እግዚኣብሔር ኣብ ቲምናታ መንፈሱ ኣምጽኡ። ካልኣይ ግዜ ኣብ ጢምናታ ምስ ወረደ፣ ኣብ በረኻ ምስ ኣተወ፣ ኣንበሳ ምስ መጸ፣ ኣብ ልዕሊ ሲምሶም መንፈስ እግዚኣብሔር መጸ። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ልክዕ እቲ መንፈስ ምስ መጸ እንታይ ኢሉ? መሓስእ ከም ዝሰላላዕ ነንበሳ ከምኡ ሰላልዖ። መን? እቲ መንፈስ ናይ ዓወት ኣብኡ ስለ ዘሎ። ኣካሽ፣ ኣካሽ፣ ኣካሽ። ሎማዓንቲ ኣብ ማእከል ተዃሉ እንዳሃለኻ ከለኻ እቲ መንፈስ እንድሕር መጺኡ፣ መሓስእ ከም ዝሰላላዕ ጸላኢኻ ሎማዓንቲ ተሰላልዕ ኢኻ። ኣንታ ሎማዓንቲ መዓልተይ ዝብል ሰብ የለን እዚ ጉባኤ እዚ። ጂሰስ፣ ጂሰስ። ማንም ሰብ ገይርዎ ዶ ይፈልጥ? ነገርመኩም፣ ኣንበሳ ኪንግ ኦፍ ናይ እንስሳ ንጉስ መን እዩ? ኣንበሳ። ብታሪኽ ኣንበሳ ነንበሳ እዩ ዝቐትሎ። ኣንበሳ ነንበሳ ይቐትሎ። ካልእ እንስሳ ግን ነንበሳ ይቐትሎ ጸቢብ እዩ። እንታይ እዩ? ተኽእሉ። ስለዚ ኣብ ናይ ሲምሶን ስፕሪት ናይ ኣንበሳ መንፈስ እዩ ወሪዱ። ኣንታ ኣሜን በለ ሎማዓንቲ። ናይ ይሁዳ ኣንበሳ፣ ናይ ይሁዳ ኣንበሳ፣ ናይ ይሁዳ ኣንበሳ። Jesus is coming, no? ሲምሶን እንድሕር ደኣ ንተዃሉ ክወቅዕ እንድሕር ደኣ ጸዊዑ ኩሉ ግዜ ኣንበሳ እዩ። ኣንታ ኣሜን ዶ በለኒ። ኣነ እስከ በል። እንድሕር ደኣ ኣብ ማእከል ተዃሉ ኣለኹ እስከ በል። ኣብ ማእከል ተዃሉ ተለኹ እስከ በል። ናይ ኣንበሳ መንፈስ ኣሎ ምሳይ በል። ኣያያያያያ። እንድዒ ኣየርድእና ኣሎ ሎማዓንቲ። ኣየርድእና ኣሎ ሎማዓንቲ። ኣሜን። ኣብ ልዕሌኻ ናይ ላየን ስፕሪት ኣሎ። ናይ ኣንበሳ መንፈስ ኣሎ ኣብ ልዕሌኻ። ናይ ይሁዳ መንፈስ። ስለዚ ሲምፕሊ፣ ሲምፕል፣ ኖርማሊ ሲምሶን እንድሕር ኣንቀሳቕሳ ኮይኑ ዝፈርሖ ነገር የብሉን። ሲምሶን ንመን ፈርሕ መስልኩም? ሲምሶን ንመን ፈርሕ? ሲምሶን እንታይ ኢለካ ለዓንቶይ? ኣንበሳ ንኣንበሳ ኣይትፈርሕ። ሲምሶን ንመን ፈርሕ መስልካ? ንኣንበሳ ኣይትፈርሕ። ኣሜን ዶ? ሓንቲ መዓልቲ እቶም ደቂ ዓዱ ምስ ሓዝዎ ሒዞም ደም ሰብሎ እንታይ ኢሎም? ካባኹም ደኣ እምበር ደሓን ንዖምስ ባዕለይ ኣለኹም። ንተዃሉ ባዕለይ ኣለኹም። እሶም ግን ላየን ኢኹም። ካባኹም ይጥንቀቕ ኣለኹ። ካባኹም በጃኹም መሓሩኒ፣ ንዖም ግን ባዕለይ ኣለኹም። ኣንታ ኣሜን ዶ? ምስ ሓውኻ ብፍቕሪ፣ ምስ ጸላኢኻ ግን በንበሳ ሎማዓንቲ ምሳኽ ኮይንካ። ኣንታ ሎማዓንቲ ኣሜን ዝብል ሰብ የለን ጉባኤ። ዝቕበል መንፈስ የለን። I impart you ሎማዓንቲ። ብናይ ላየን ስፕሪት ሎማዓንቲ። ናይ ዓወት መንፈስ ሎማዓንቲ። ናይ ዓወት ሓይል ሎማዓንቲ። በኢየሱስ ስም። ኢካታ ካታ ካታ። ኢና ማካቶ። እንታይ በሎ እግዚኣብሔር ሎማዓንቲ? ታሪኽ ሰብ ስለ ዝልወጥ ኢሉ እግዚኣብሔር። ካብ ዜሮ ሎማዓንቲ ተሲኡ ናብ ነገለ ናይ ትንቢት ሓይል ደኣ ሰብ ኣብ ማእከልና ኣሎ። ኣሜን። ሻካሻ ኣራጋስ። ስለዚ ኣብ ማእከል ተኹላ ክትነብር ከለኻ ዘጨንቕ ነገር ብዙሕ እኳ እንዳሃለወ ከሎ ከም ዝሰማዕናዮ ዓንተወይ፣ ግን ጥውይ ኢልካ ንሕዳ ጠሚትካ ናይ ላየን ስፕሪት ድሕሬኻ ኣሎ። ኣሜን። ናይ ላየን መንፈስ ኣብ ልዕሌኻ ኣሎ። እንታይ ዝገብር? ዓወት ዝህብ ማለት እዩ። ትዝክሩ እዮም ምሽ ኣብ ራእይ ዮሃንስ ምዕራፍ 5፣ ኣነ ሓዋርያ፣ ኣነ ሓውኹም ዮሃንስ ናብ ላዕሊ ምስ ዘየብኩ ኣብኡ ምስ ከድኩሲ ሸውዓተ ማሕተም ምስ ተሓተመ ማንም ክኸፍቶ ዝኽእል ነገር ደየለ ምስ ረኣኹሲ ክበኪ ጀመርኩ ኢሉ። ሽዑ ሓደ መልኣኽ መጺኡ፣ ስታም ክትበኪ ኣለኻ ኢሉስ፣ ነዚ ማሕተም ዝፈትሖ ሓደ እኳ ሰዓሪ ስለ ዘየለ። ናይ ይሁዳ ኣንበሳ፣ ሱር ዳዊት፣ ሞይቱ ዝነበረ፣ ካብ ምዉታት ተስአ፣ ነዚ ሎሚ እስከ በል፣ ኣምላኸይ እስከ በል፣ ከምኡ እስከ በል። ኣምላኽ ምስክረይ ክነግረካ፣ ኣብ ሰንበት፣ ሓንቲ ሰንበት ገለ ናይ ማእሰርቲ፣ ናይ ምፍታሕ ጉዳይ ሰሚዕኻ ትምስክር ሰብ ኣብ ማእከልና ኣለኻ። ገለ ነገር ክፍትሐልካ ከሎ ክትርኢ ኢኻ። ወላ ፊዚካሊ ተኣሰረ ስድራኻ ተሎ ሎማዓንቲ ምፍታሕ ኮይኑ ኣሎ። ዝተኣሰረ ፋይናንሳዊ ነገር ተሎ ሎማዓንቲ ምፍታሕ ኣሎ። ዝተኣሰረ ቅብኣት ተሎ ሎማዓንቲ ምፍታሕ ኮይኑ ኣሎ። ምኽንያቱ ናይ ይሁዳ ኣንበሳ ነዚ ዝተኣሰረ ተሓተመ ነገር ንዕኡ ኣይ! ዓወት፣ ዓወት። ስለዚ ቤተክርስትያን ኩሉ ግዜ ብዓወት እያ ትኸይድ። ህዝቢ ኣምላክ ኩሉ ግዜ ብዓወት ትኸይድ። ስለዚ ካብ ዓወት ናብ ዓወት በሎ እስኪ፣ ሓቀይ ምሽ? ካብ ዓወት ናብ ዓወት። ላካሽ ኣብ ምንታይ? ኣብ ማእኸል ተዃሉ። ሕጂ እቲ ዘሎ ሲቹዌሽን ኣብ ዙርያኻ ዘሎ ነገር ኣይትረኣይካ ሎማዓንቲ። ኣይትረኣዮ። ኣብ ዙርያኻ ከምኡ ባህሪ፣ ምክንያቱ ጎይታ ከይኮነ ከሎ ነጊርካ እዩ። ኣብ ማእኸል ተዃሉ ኢኻ ትነብር ዘለኻ። ኣንታ ኣሜን ክሰምዕ። ኣሜን ክሰምዕ። ኣብ ማእኸል ተዃሉ ኢኻ ትነብር ዘለኻ። ኣብ ማእኸል ገበርቲ ክፉእ ኢኻ ትነብር ዘለኻ። ኣብ ማእኸል ዓመፅቲ ኢኻ ትነብር ዘለኻ። ኣብ ማእኸል ንኣምላኽ ዘይፈርሑ ሰባት ኢኻ ትነብር ዘለኻ። ግን ኣብ ልዕሌኻ ናይ ላየን መንፈስ ኣሎ። ኣሻካት። ኢኖ፣ ካትያታ። ኢናስ፣ ኣንበሳ ክነብሕ ከሎ ሰሚዕኩም ኣሎ? ኣብ ትንቢት ከም ሓቂ ኣሎ? ኣንበሳ ነቢሑስ መን እዩ ዘይፈርሕ ኢሉ። ሓቂ ምሽ? ኣንበሳ ነቢሑሲ መን እዩ ዘይፈርሕ? ነቢይ ተነቢኸ፣ ነቢይ ተዘሪኻ መን ዘይፍጸም ኢሉ ኣሎ። ስለዚ ሎማዓንቲ ኣምላኽ ምስክረይ፣ እስኻ ናይ ላየን ስፒሪት ተሎ ክዛረብ ከለኻ ጥራሕ ጸላእትኻ ሎማዓንቲ ክጎዮም። ኣንታ ኣሜን ኣስማዕ ሎማዓንቲ። ኣሜን እስከ በል ሎማዓንቲ። ነቲ ጎንኻ ደሎ እስከ ሓዞ። ካብ ሎማዓንቲ በሎ። ትዛረቦ ዘረባ ጸላእትኻ ክህድም እዩ እስከ በሎ። ናይ ዓወት መንፈስ እሱ፣ ኣሜን። ናይ ዓወት መንፈስ እሱ እዩ። ሎማዓንቲ ንቤልካ ኣለኹ። ኣብ እምቢ ዝበለ ነገር ሎማዓንቲ ዓወት ክኾነልካ፣ ሎማዓንቲ ገላብጦልካ። ኣብ እምቢ ዝተባህለ ነገር ሎማዓንቲ ዓወት ክኾን። ትፈልጡ ዲኹም? ተኹላ ብባህሪ ጎራሒ እዩ። ስርሑ ከዓ ክፉእ እዩ። ጎይታ ክዛረብ ከሎ ይኮነ ዛሪቡ። ሰይጣን ንዓኻ ተስፋ ቁርጽ ዘይገብሮ ዘይሰርሖን ስራሕ የለን። ኢናካታ ዘይሰርሖ ስራሕ የለን። ሰይጣን ሲ ተኹላ፣ ናይ ተኹላ መንፈስ ኣምጺኡ ኣብ ህይወትካ ዕንወት ከምጽእ፣ ምስላጥን ምቕናዕን ክኸልእ፣ ንዓኻ ዝተባህለ ነገር ከይመጽእ ክዓጹ፣ ለይቲ መዓልትን ድቃስ የብሉ። ስለዚ ምስ ተኹላ ኣይትበኣስን ኢኻ። ምስ ተኹላ ኣይትናገርን ኢኻ። ምስ ተኹላ ድምጽኻ ጥራሕ ኢኻ ተውጽእ። ኣንታ ኣሜን ክሰምዕ። ትፈልጡ ዲኹም? ተኹላ ኣብ ዘለዎ ዝብል ኣሎ። ተኹላ፣ ኣንበሳ ኣብ ዘለዎ ግን ተኹላ የለን። ፊዚካሊ ይኹን ኣለኹ። እንድሕር ኣንበሳ ኣሎ ተኹላ የለን። ቢኮዝ እቲ ድምጺ ክጻወር ኣይክእልን። ኣብ ዝብል ዘለዎ ግን ተኹላ ኣሎ። ማካሻ ካታ። ኢንታ ካሳካሽ። ሎማዓንቲ እንድሕር ናይ ላየን መንፈስ ኣብ ልዕሌኻ ኣሎ ኮይኑ ተኹላ ኣብ ዙርያኻ ክነብር ኣይክእልን። ኣንታ ኣሜን። ኣንታ ኣሜን። ወሻ ካሳካሽ። ራካቲና ማሰካሽ። ዲናሞስ። ሓደ ግዜ ጎይታ ሲ ካብ ድንግል ማርያም ተወለደ እንታይ ተባሂሉ? በጊዕ ተባሂሉ፣ ሓቀይ? ስምዓኒ በጃኻ ኢለካ። እንታይ ኮይኑ? በጊዕ ተባሂሉ። በጊዕ በቃ። ጽፍዕዎ ኣይዛረብን፣ ጡፍ ብሎ ኣይዛረብን፣ ይሃርምዎ ኣይዛረብን። ምክንያቱ እንታይ እዩ? በጊዕ። ተዃሉ መጺኦም ድላዮም ገብሮ። ድላዮም። ምክንያቱ ኣፉ ኣይከፈተን ዝብል ቃል ምንታን ክፍጸም ኣብ ኢሳያስ ዘሎ፣ ብስምብራቱ ሓወኹም ዝብል ምንታን ክፍጸም ኣፉ ኣይከፈተን። መዓስ? ተዃሉ እንዳደፍእዎ ከለዉ፣ ሕማቕ እንዳገበርዎ ከለዉ። ኢማጂን፣ ኢማጂን። ስምዓኒ ሎማዓንቲ። ኣሜን። ስምዓኒ። ማይ ጋድ። ጎይታ ኣብ ህይወቱ ኣብ ምድሪ እንከሎ ብዙሕ ተኣምራት እዩ ገይሩ። ብዙሕ ተኣምራት እዩ ገይሩ። ቅድሚ ሕጂ ነጊረካ እየ። ዕዉራት ኣርእዩ፣ ሓንካሳት ኣጽሊሉ፣ ለምጻማት ኣንጽዩ፣ ብዙሕ እንታይ ከሎ? በጊዕ ከሎ። እስኻ መን ኢኻ ብልዎ? ተኣምራት እናረኣዩ ከለዉ። መዓን? መን? በዓል ተዃሉ። ጎይታ ግን ኣፉ ኣይከፍትን እዩ። ወላ ሓንቲ ኣነ ካብ ጎይታ ተላእኩ እየ። ካናካስ is a lion. Is a lion. ሎማዓንቲ እቲ ሓቀኛ መንነትካ ብሓይሊ ሎማዓንቲ ክግለጽ እዩ። ሓቀኛ መንነትካ ሎማዓንቲ ብሓይሊ ክግለጽ እዩ። You know፣ ማካስ። ኣብ ማቴዎስ 9:24፣ ሓዘኒ ሕጂ ሕራይ። ኣብ ማቴዎስ 9:24፣ እዚ በጊዕ እዚ ዝተባህለ ጎይታ፣ ምኽንያቱ ናይ ጎይታ ዘላለማዊ መልእኽቲ ንሰባት ዕረፍቲ እዩ። ጀስት ካልእ ዘረባ ዝበሃል ናብ ጎይታ። ቢኮዝ ናይ ዓወት መንፈስ ሒዙ ይመጽእ። ኣብ ልዕሊኡ ማንም ስምዓኒ፣ እንዳሰምዓኻኒ ከለኻ ጉዳይካ ሎማዓንቲ ምስኡ ኣጋጥሞ ኢኻ። ኣሜን። ተጨፍሊቑ ሎማዓንቲ ክተርፍ። ይጨፍለቕ ምሽ? ይጨፍለቕ ሎማዓንቲ። ንስቓይካ ዘመና ዝወሰደ ነገር ሎማዓንቲ ክጭፍለቕ ጥራሕ እዩ ዘለዎ። እናኸደ ከሎሲ ያኢሮስ ዝበሃል ይኣውድ መጽእ። ሓቀይ? ቀዳማይ ዘንገ ያኢሮስ ዝበሃል መጽእ ኣብ 9:24። ያኢሮስ ዝበሃል መጽእሲ ሓንቲ ጓል እያ ኢልዎ። ማካታት ንመን? ነቲ በጊዕ። ኢካታካሽ። ሕልፍ ኢሉ ሪኡስ እቲ ናይ እቲ ቀሺ፣ ቀሺ እኮ እዩ። ሃይማኖታዊ ስርዓት ዝሓዞ፣ ብሃይማኖታዊ ስርዓት ዝመላለስ። ሕልፍ ኢሉስ ኣብ ውሽጢ ሪኡ ላዮን ሪኦ። ናይ ዓወት መንፈስ ሪኦ። ስኢሉ ይኮነን መጺኹም ኢልዎ። ኣብ ውሽጢ ናይ ዓወት መንፈስ ሪኡ። ንመን? ኣብ ልዕሊ መን? ኣብ ልዕሊ ሞት ዓወት ከም ዘለዎ። ኣንታ ሎማዓንቲ ኣሜን ድብል ሰብ ተሎ ሎማዓንቲ። ኖርማሊ፣ ኖርማሊ፣ ኖርማል ሰብ መጺኻ ከማን ሰልዲ ትሓቶን ኢኻ። ንሕር ደኣ ክዳኑ እርግ ኢሉ ረሲሑሲ ካባይ ዝደኸየ ኢልካ ኣይትሓቶን ኢኻ። ኣብ ውሽጢ እንድሕር ኢኻ ግን ገለ ነገር እንድሕር ኣለዎ ኮይኑ ግን ኣይትገድፎን ኢኻ። ስለዚ እዚ ቀሺ እዚ ብሲስተም ናይ ዓለም፣ ብሲስተም ናይ ሰብ እሱ ይኸብር። መን? እቲ ቀሺ። በራያ ሰብ ጥምጣም ኣለዎ፣ መስቀል ኣለዎ፣ ናይ ቀሺ ስርዓት ክህሉ ኣለዎ። ጎይታ ኸ ወላ ሓንቲ የብሉ። ክልቲኦም ደው ምስ በሉሲ እቲ ጥምጣም ዘለዎ እቲ ክቡር ሰብ መፂኡስ ኣብ እግሩ ወዲቑ። ሓንቲ ጓል እያ። ኣያያያ። Which means ናይ ዓወት መንፈስ እዚ። ኣሜን ዶ? ሎማዓንቲ ኣምላኽ ምስክረይ ገዛ ብምኹኳሕ ድቃስ ዘይብሎም ሰባት ክዓጽሩ እዮም። ኣባኻ ዓወት ኣሎ እሞ ንዓና ቤተይ ክብሉኻ እዮም። ሓንቲ ጓለይ ሓንቲ ወደይ እሞ ኢድካ ምስ ኤይ! ያስ። ፖፒና ማካ ኣራታኒ ማህዳላቦሽ ኦፖንቶ ኪና ማሳላድያ ሪቫና ሞሶ ኮታ። የሱስ እስከ በል፣ የሱስ እስከ በል። ዓው ኢልካ፣ ዓው ኢልካ። ኣምላኽ ምስክረይ ሎማዓንቲ እቲ መንፈስ ክቀባበለካ እዩ። ትፈልጡ ዲኹም? ኣንብቡ ኢኹም። ሕራይ መፂኡ ኣብ እግሪ ወዲቑ። ሕጂ ኢማጂን እቶም ተዃሉ ኣብኡ ደሎ ክሪእዎ ከለዉ እሱ መራሒ ተዃሉ እዩ። እሱ እዩ መራሒ ናይ ተዃሉ። You hear me? ስለዚ ክሪኦም ከሎሲ እንድሕር መራሒኦም ተመርኪኹ you have something። ገለ ነገር ተፈጢሩ ኣሎ ማለት እዩ። ዘይንቡር ነገር መፂኡ ኣሎ ማለት እዩ። ቅድሚ ሕጂ ዘይተረኣየ ነገር መፂኡ ኣሎ ማለት እዩ። ሓድሽ ነገር ኣሎ ማለት እዩ። ኣብዚ ጉባኤ ሎማዓንቲ ሓድሽ ነገር ኣሎ ብለካ ኣለኹ። ኣሜን። ኣንታ ኣሜን ነበረ ሎማዓንቲ። ኣብዚ ጉባኤ እዚ ሓድሽ ነገር ኣሎ። ቅድሚ ሕጂ ጥዒምካዮ ዘይትፈልጥ፣ ቅድሚ ሕጂ ርኢኻዮ ዘይትፈልጥ ናይ እግዚኣብሔር መንፈስ ሎማዓንቲ ሙቭ ገብር ኣሎ። ጂሰስ። ኣያያያያ። በጢሉሲ ሓንቲ ጓል እያ። ሕጂ ንስኻ ከተንብቦ ከለኻ ሓንቲ ጓል እያ ንዓ ገለ። ኖ፣ ኖ፣ ኖ። Behind office ገለ ነገር ኣሎ። ኣብ ውሽጢ ነገር ይርኢ። ኣሜን። ኣብ ውሽጢ ሲ ኣንበሳ ይርእይዎ። ኣብ ውሽጢ ሲ ጎይታ ምዃኑ ይርእይዎ። ኣብ ውሽጢ ሲ ኣምላኽ ምዃኑ ይርእይዎ። ኣብ ውሽጢ ሲ ናይ ዓወት መንፈስ ከም ሰው ኢሉ ሲምፕል መፂኡ፣ ኖርማል መፂኡ፣ መዓባ ጎይታ ኣይኮነን ኢልዎ። ኣብ ውሽጥኻ ዓወት ኣሎ። ኣብ ውሽጥኻ ሞት ዝስዕር ዓወት ኣሎ። እንድሕር ንጎይታ ሓንሳብ ሓይትከ እንተ ኢላ ኣንተ ወይ ንደቀይ ጸልየለይ ኢለየሲ፣ ኣይጽልን እየ ኢሉ ነይራ ምሽ? Which means ጸልየላ እንደ ኪንኡ እንታይ የርኢ ምስልኩም? ዓወት የርኢ። ኣንታ ዓው ኢልካ እንዳ ኣሜን በለን። ዓው ኢልካ እንዳ ኣሜን በል። ዓው ኢልካ ኣሜን በል። ስለዚ ምስ ወዲቑ ሲ ሓንቲ ጓል እያ ደንግጸለይ በጃኻ ኢልዋ። ከይዶም ሓቀይ ምሽ? እንዳኸዱ ከለዉ ገለ ገለ ኣጋጢሞም ጓሉ ሞይታ። ኣካያ፣ ኣካያ፣ ኣያ። ጓሉስ ሞይታ። ኣበይ ሞይታ? ኣብ ዘረባ። ጎይታ እኮ ሓዘን ብዝሕረ እቲ ሰብኣይ ከይሞተት ከሎ እዩ ዛሪቦም። ከይሞተት ከላ፣ ከላ እናተሰሓገት ከላ እዩ ረኺቦም። ስለዚ እቲ ሓላፍነት ኣብ ኢድ ጎይታ ክመጽእ ከሎ ከይሞተት ከላ እዩ። ኢናካታ። ኣያያያያ። ሕጂ እንታይ ማለት እዩ? ከይሞተት ከላስ መጺኻ ፈውሳይ ደኣ እምበር ኢልዎ፣ ሞይታስ ንዓተስ ኣይኮነን ኢልዎ። You know፣ ግን ሰብኣይ እንታይ ገይሩ? ኣረኪቦ፣ ጎይታ ተረኪቡ እዩ። ጉዳይ እስከ በል። ኣብ ጎይታ ኣረኪበ። ይሙት ይሃሉ ንዑ ይምልከት። ስማዕኒ ሎማዓንቲ፣ ኣሜን። ሓደ ምግላጽ፣ ሓደ ምግላጽ ነገረካ፣ ኣሜን። ስለዚ ጎይታ ምስ ተቐበለ ተቐቢሉ፣ ኦረቃ ወዲኡ። እንታይ ክገብር? እንታይ ክኸውን ኣለዋ እታ ጓል? እታ ቆልዓ? እንታይ ክትከውን ኣለዋ እታ ቆልዓ? ክትሓዊ ኣለዋ። ትሙት፣ ትቁሰል፣ ድላይ የጋጥማ፣ እንታይ ክኸውን ኣለዋ? ዓው ኢልካ እስከ? ዓው ኢልካ? ክትስእ ኣለዋ፣ ሓቀይ? በቃ፣ ምክንያቱ እንታይ ኢልዎ? ጓለይ ሓንቲ እያ ኢልዎ። ስለዚ ጎይታ ስጉምቲ ጀሚሩ፣ ናበይ? ናብ ጓሉ። ስለዚ ዝመፀ ይምፃእ፣ ተፈጠረ ይፍጠር፣ ጓሉ ክትስእ ጥራሕ እዩ ዘለዋ። ዓወት። ኢየሱስ ኣሎ። ስለዚ እናኸዱ ከለዉ ገለ ዓመታት ደንፈስታ ሰበይቲ ረኺባ ኣስተናኺላቶ፣ ገለ መለ ተፈጢሩ፣ እናጎየ መፅኦም እንታይ ኢሎሞ? መምህር፣ ጓልካ ሞይታ እያ እሞኒ፣ ጎይታይ፣ ጓልካ ሞይታ እያ እሞኒ፣ መምህር። ኣቐዲሙ ግን ኣረኪቦ እዩ። You hear me? ኣምላኽ ምስክረይ፣ ንጎይታ ዘረክብካዮ ነገርካ ወላ ይሙት ክትስእ ይብለካ ኣለኹ። እሲ እቲ ዓወት ዝበሃል እዚ እዩ። ዓወት ዝበሃል እዚ፣ ኣቤት። ስለዚ ጎይታን ሰብኣይን ረኣይዎ ሕጂ። ጎይታን ሰብኣይን እቲ ነጋሪ ናይ ሞትን ረኣዮም። ምጽእ ኢሉ ጎይታ ኢልዎ፣ "ጓልካ ሞይታ እያ እሞ መምህር ኣይትርኩም ሓቀይ?" ሕጂ ንመን ይብል ኣሎ? ነቲ ዋና፣ ነቲ ኦነር። ሽዑ እቲ ኦነር መን ርእዮ? ንጎይታ። ጎይታ መን ርእዮ? ነቲ ኦነር። እመን ጥራሕ። Which means ንጓልካ ሂብካኒ ኢኻ፣ ሓንሳብ ኣብ ኢደይ ሒዘ። ናይ ጓልካ ህይወት ኣብ ኢደይ እያ ዘላ። ኣንታ ጉዳይ እስከ በል። ኣብ ኢድ ኣምላኸይ እዩ ዘሎ። ዓወት። ኢካንታ ሳካሽ። ዓወት እዚ፣ ኣሜን። ዓወት እዚ። በቃ ምስ ሃብካዮ ዘይምንዋጽ፣ ምስ ሃብካዮ ዘይምጭናቕ። እመን ጥራሕ ጓልካስ እንታይ ትኸውን እያ? ትስኣ እያ፣ ኣይትመውትን እያ። ኣምላኽ ህያዋን። ኣሜን። ሓድሽ ሬሳ ምሽ? ሓድሽ ሬሳ ከይዱሲ ተስእ ኢልዎ፣ ተስኡ፣ ጓልካ ዝያዳ ኢልዎ፣ ዝያዳ ሂብካኒ ነርካ እወ፣ ጽብቕቲ ጓል ገይረ ሂበካ ኣለኹ ኢልዎ። እንካ ኢልዎ፣ ሓቀይ? ምክንያቱ ኣነ ገርመኒ እኳ እዩ። ሕማም ነይሩ ሓቀይ ምሽ? ወይ ኩሊት፣ ወይ ሳምቡእ፣ ወይ ልቢ፣ ጠንቂ ናይ ሞት። ምስ ተስኡ፣ እሱ ምሶም ኣይትስእን እዩ። እቲ ሕማም ምሶም ኣይትስእን እዩ። ኣሜን ዶ? ሓይሉ ከም ብሓድሽ ብሓይሊ ጽብቕቲ ጓል ቆልዓ ኮይና ትስእ። ኣሜን። ድሕሪ ሕማም ኣይገዝእን። ኣሜን ዶ? በኢየሱስ ስም፣ በኢየሱስ ስም። ሉቃስ ምዕራፍ 7። እዚ ሓድሽ ሬሳ እዩ ምሽ? ሰከንድ ኣብ ሉቃስ 17 ኣብ 7 ምዕራፍ ኣለኩም። ጎይታሲ ካብ ሓደ ቦታ ናብ ናይን ትበሃል ከተማ ሲኣቱ ነይሩ። እናኣተወ ከሎ እዩ ዝብል። እንታይ ገይሩ ኣሎ? እናኣተወ ከሎ ናበይ? ናብ ናይን ትበሃል ከተማ እናኣተወ ከሎ ሓደ ጎበዝ ንሓደ ወዳ፣ ንሓንቲ ሰበይቲ ሓደ ወዳ ክቐብርዎ ካብ ከተማ እናወፁ ከለዉ እሱ እናኣተወ እሶም ከ ኢካታስ ላስት ታይም፣ ላስት ታይም ማለት ሓቂ ምሽ? እሶም እንዳወፁ ንሱ እንዳኣተወ ከሎ። ፕሬዝ ጋድ። ያ፣ እዚ እዩ ዓወት። ኣሜን። እዚ እዩ ዓወት። እዚ እዩ ዓወት። ኣነ በዚ ሪኣ ኣለኹ ሎማዓንቲ። ገለ ሎማዓንቲ ንጸጋሎ። ገለ ናይ መንፈስ ዓወት ሎማዓንቲ ንጸጋሎ። ከም ጨርቂ ሎማዓንቲ ንጸጋሎ። ኣሜን። በዚ ኸ ኣለኹ በሎም ለሎ። ኣሜን። ኣነ ኣለኹ ብለካ ኣሎ። ኣሜን። ኣነ ኣለኹ በሎም ለሎ። ኣሜን። ኢካታሽ ሊባስ በታ ክመጽእ ሕረ ጎይታ ምስ ዘረበኒ። የሱስ ጎይታ እዩ። የሱስ ጎይታ እዩ። ክብርና ኣምላኽ ይኹን። ሶ፣ እናወፀ ከሎ እዚ ይካታ። ጎይታ ኣቐዲሙ ርእይዎ እዩ። ስኢሉ ኮነ ንመጽእ፣ ስኢሉ ዝሓልፍ ገለ ይመስለካ። ኣቐዲሙ ንሓንቲ ሰበይቲ ሓደ ጎበዝ ወዳ፣ ካልእ ዘይብላ። ምክንያቱ ሓደ ወዲ፣ ሓንቲ ጓል እያ ኣብ ሰሚዕካ ኣለኻ። ኣብዚ ኸዓ ሓደ ወዳ እዩ። ጂሰስ። እንታይ ምለሎ እግዚኣብሔር? በዚ ዘለዎም ሕጂ። ቅድሚ ሕጂ ማንም ሰብ ተንኪፎ ዘይፈልጥ ጸጋ ሎማዓንቲ ኣብ ልዕሌኻ መጽእ። ኣብ ማንም ሰብ ዘይተራእየ ቅባት ሎማዓንቲ ኣብ ልዕሌኻ ሎማዓንቲ መጽእ። Take him. Take him in the name of Jesus. ተቐበል ሎማዓንቲ፣ ገለ ነገር ተቐበል። We receive it in the name of Jesus. We receive it in the name of Jesus. We receive it in the name of Jesus. ተቐበል ሎማዓንቲ በቃ። ሎሚ ገለ ነገር ክኾን ይብለካ ኣለኹ። ኣሜን። ገለ ነገር ሎማዓንቲ ክልወጥ እዩ። ኣሜን። እናወፀ እናኣተወ። ቆላ ከተንብቦ ከለኻ እኮ ገርመካ ኮይኑ እንታይ እዩ ዝብል? እናወፀ እናኣተወ። ደው ኣብሎ ኢሎም። My God, he's my Lord. Jesus is my Lord. ደው ኣብሎ። ማንም ሰብ ደው ኣብሎ ክብል ዝኽእል ዓቕሚ የለን። ሬሳ እንድሕር ሪኢኻ እሳኻ ደው ትብል። ከምኡ ድዩ ሓቀይ? ማኪና እናኸድካ እሳኻ ደው ትብል። እንድሕር ዳገ ሪኢኻ እሳኻ ደው ትብል። ጎይታ ግን ምጥል ደው ኣብሎ። ኤይ! ኣንታ ኣሜን ደው በሎ መዓንቲ። ኣሜን ደው በሎ መዓንቲ። ኣሜን። ከምኡ ድዩ ሓቀይ? ሬሳ እንድሕር ሓልፍ ኣሎ እሳኻ ደው ኢልካ ትሕልፎ። ጎይታ እንታይ ኢሎም? ደው ኣብሎ። ደው ኣብሎ። ኣይቅበርን እዩ። ኣይመውትን እዩ። ከም ብሓድሽ ህያው ክኸውን እዩ። ክትስእ እዩ። ምክንያቱ ስፒሪት ኦፍ ዓወት። ኣንታ ኣሜን ዶ? እስከ ከምዚ እስከ በል። ከምዚ እስከ በል። ዓወት ማለት ሎሚ ክንግምጥሎ ኢና። ኣሜን። ክግምጠል ሎማዓንቲ። ምዉት ርኢኻ ክትበኪን ደው ክብል ዘይኮነ ሎማዓንቲ ገለ ነገር ኤክሰርሳይዝ ክጅምር ኢኻ። ኣሜን። ገለ ኤክሰርሳይዝ ክጅምር ኢኻ ሎማዓንቲ። My Lord, my Lord, my Lord, my King. ደው ኣብሎ ኢሎም። ደው ኣብሎ ማለት እስራኤላውያን ኣዝዮም ተረርቲ ክሳድ እዮም። ኣዝዮም ኣብ ሬሳ ዘለዎም ኣመላኽታ ካብ ናትና ይኸፍእ። እንታይ ዝብለሎ ሰብኣይ? እንታይ ዝብለሎ ሰብኣይ? ስልጣን እዩ፣ ኣውቶሪቲ እዩ። ደው ኣብሎ። ናይ ኣምላኽ ሰብ ሓፍ ከበለለይ። እወ እስኻ ኢድካ እስከ ሓፍ ኣብሎ። ሓፍ በል። ኢድካ ሓፍ ኣብሎ። ኣብ ልዕሌኻ ቅብኣት ክመጽእ ከሎ ርእየ ኣለኹ። ናይ እግዚኣብሔር ሓይሊ ክመጽእ ከሎ ርእየ ኣለኹ። እግዚኣብሔር ኢልኒ ሰለስተ ግዜ ዝፈረሰ ሎማዓንቲ እግዚኣብሔር ክዕርዮ እየ። ኣሜን። ሰለስተ ግዜ ዝፈረሰ፣ ሰለስተ ግዜ ዝፈረሰ ሎማዓንቲ እግዚኣብሔር ብሓይሊ ንወደይ ቅብኣት ሂበ ኣለኹ ኢልኒ። እስኻ ንቅብኣት ኢኻ ጸዊዕኻ፣ ንጸጋ ኢኻ ጸዊዕኻ፣ ንዕዮ ኣምላኽ ኢኻ ጸዊዕኻ። መን እያ ሽምካ? እ? ማቴዎስ፣ ማቴዎስ። እግዚኣብሔር ኢልኒ ሓደ ግዜ ኣገልጊልካ፣ ክልተ ግዜ ኣገልጊልካ፣ ሰለስተ ግዜ ኣፍሪስካ። ሎሚ ግን ወደይ ብቕብኣት ሎማዓንቲ ኣውፂኦ ኣለኹ ኢልኒ። እስኻ ንኣምላኽ ክትዓዪ ኢኻ ጸዊዕኻ። ተገልግል ኢኻ። ኣነ ማቴዎስ ምዃንካ ኣይፈልጥን እየ። እዚ ይመስል ጽንሒ ማቴዎስ። እስኻ እንድሕር ኮንካ ሎማዓንቲ እግዚኣብሔር ብሓይሊ ሎማዓንቲ ኣውፂኦ ኣለኹ ኢልኒ። ወፂኡ ኣሎ። እስከ ኣነ እስከ በል። ሎማዓንቲ እዚ ትንቢት እዚ ይቕበሎ ኣለኹ። እግዚኣብሔር ናይ ፕሮፌቲክ መንፈስ ሎማዓንቲ ሙቭ ገብር ኣሎ ዝጉባኤ እዚ። ኣነ ሎማዓንቲ ኣደኖ ገለ ነገር ራእየ ኣሎ። ኣሜን። ቻያ ካያ ያ ያ ያ ያ ያ። ኦ ያ ያ ያ ያ ያ። ደው ኣብሎ። ሕጂ እስራኤላውያን ደው ኣብሎ ከቢድ ነገር እዩ። ገለ ተኣምር ክመጽእ ኣሎ። ተኣምር ድሕሪ መጸ ጎይታ ብኡ ኣብቲ ሬሳ ኣውትዎ እዮም፣ ሰኽዎ እዮም። ኢካታ ሎማዓንቲ ኣይትፍትኒ ሓራይ። ክትንበ ከለኻ ሓቀኛ ዝኾነ ትንቢት ካብ ኣፍካ ክወጽእ። ክትናገፍ ከለኻ ሉሲፈር ክወጽኦ ከሎ ትርኢ ኢኻ። ሕሙም ክጽሊ ከለኻ HIV ክፈወስ ከሎ ትርኢ ኢኻ። No trying፣ ከምዚ ምልምድ ዝበሃል ሕጂ የለን። ሕጂ ናብ ሓደ ክብሪ ምእታዊ ክኾን። ኣንታ ኣሜን በለኒ። ኣንታ ኣሜን በለኒ። መዛሙራን ሎማዓንቲ ባሪኸ ኣለኹ በጌታ የሱስ። ሓይሊ ሎማዓንቲ ይቀበላል። ኣብ መዝሙር ሎማዓንቲ ለውጢ መጺኡ ኣሎ። ኣታ ያካ ጻውዒት እናሃለወካ ተቐቢልካ ዘለኻ ሰብ ሓፍ እስከ በል። ሓፍ በል። እዋ። እንታይ ኢሉ እግዚኣብሔር ክነረካ? እወ እስኻ። እንታይ ኢሉ እግዚኣብሔር ክነረካ? ኧረ ክነረካ። ማላካ ሰካሽ። ኣደነጉ እናመሃርኩ ንሕራ ፕሮፌት መጺኡ ክንበየ ምሽ? ኣነ ስርዓት የብለይን። ስርዓት ኣምላኽ እየ ዝኽተል። ኣሜን። እግዚኣብሔር ከምዚ ኢሉኒ። እንዳጸውዐካ ከሎ እግዚኣብሔር ሲ፣ እንዳጸውዐካ ከሎ እግዚኣብሔር ንሕጊ ክትሕልው ሲ ቅብኣትካ ሓሊፍካዮ። ሕጊ ክትሕሉ፣ ሕጊ ክትሕሉ፣ You are the man of God. You are the man of God. You are not choir. You are not ዘማሪ ኣይኮንካን። እስኻ ናይ ህፃናት መራሒ ኣይኮንካን። ንስኻ ኣብ ተፈላለየ ቅብኣት ኣቲኻ ክሰርሕ ኣምላኽ ኣይፀውዐካን። You are prophet. ስለዚ እግዚኣብሔር ኢልኒ ብሕጊ፣ ካብ ሕጊ ሎማዓንቲ ሓደ ከውፅእ ኢልኒ። ካብ ሕጊ። ምክንያቱ ኩሉ ግዜ ክመፅእ ከሎ ንዓኻ ዝዋግእካ እንታይ ክብሉኒ እዮም ኢኻ ትብል ኣብ ውሽጥኻ። እንታይ ክመፀኒ ኢኻ ትብል ኣብ ውሽጥኻ። ሎማዓንቲ እግዚኣብሔር ካብ ሞት ንወደይ ተሲኤ ኣለኹ ኢልኒ። ኢኖ ዝሞተ ቅብኣትካ ሎማዓንቲ ፋክሽን ክኸውን እዩ። ኣነ ኣይፈልጥን፣ ኣነ ኸዓ ኣይዝከረካን፣ ኣነ ርእየካ ኣይፈልጥን። እግዚኣብሔር ግን ሎማዓንቲ ዝሞተ ጉዳይ ህያው ገይረ ኣለኹ ኢልኒ። ብናይ ቅብኢ፣ ናይ ትንቢት ቅብኣት ሎማዓንቲ ኣውፅኤ ኣለኹ ኢልኒ። ክትግረም ኢኻ። ካብ ኣፍካ ዝወፅእ ቃል ኣብ ምድሪ ኣይክወድቕን እዩ። ነብስኻ ትስቀይ ኣላ። ብናይ ሰባት ነገርስ ነብስኻ ዳሰቀየት እያ ክትነብር። እግዚኣብሔር ሎማዓንቲ ብቅብኣት ንብዙሓት ሰባት ሓራ ንምውፃእ። ክነግረካ፣ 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 ኣብ እዝንኻ ዋላ ዓው ኢለ ክነግረካ። ክነግረካ። ናብዚ ቅድሚ ምምፀይ ኣነ ኣብ ካልእ ጴንኤል ድካፈል። እዚ ሰሙን እዚ ግን ኣብ ዝኾነ ሲቹዌሽን ስለ ዝቐነኹ እዋ። ንዓናይ ቸርች ምሰለትን ሎም ኣይከይድ ኣይከይድ ኢልካ። ሓይሊ ኣነ ሓራ ወፂኤ ኢልካ ኢኻ። ሓራ ወፂኤ ኢልካ። ናብዚ ክመፅእ ኣብ ውሽጢ ካብ ሕግስ ሓራ ወፂኤ ኢልካ። ድሓን ነርካ። እስኻ እኮ፣ እስኻ ነገልገልቲ ሰኺሮም ከለዉ ትፈልጦም ኢኻ። ክነግረካ ኢለካ። ምክንያቱ እግዚኣብሔር ነገልገልቲ የብለካ ኣለኹ። ሓራ ንምውፃእ እግዚኣብሔር ሎማዓንቲ ቀቢእካ ኣሎ። ኣሜን። እግዚኣብሔር ሲ ጸጋ ኣምላኽ ሎማዓንቲ ብሓይሊ ሲ ኣብ ልዕሌኻ እግዚኣብሔር ኣምፂኡ ኣሎ። ምክንያቱ እግዚኣብሔር ኢልኒ ጨካን ሰብ ኢኻ። ንእምነትካ ጨካን ሰብ ኢኻ። ግን ናትካ ጭካን እንዳጎደመ፣ እንዳጎደመ፣ እንዳጎደመ ኮይኑ እግዚኣብሔር ሎማዓንቲ ስሒለ ኣለኹ ኢልኒ። ኣሜን። ሎሚ ኢልካ ሓድሽ ዓመት ኢልካ ከም ዝሓለፈ ግዜ ኣይክኸውን ኢልካ። Yes. ብሓድሽ መንፈስ ትስእ ኢልካ። ኣሜን። ሎማዓንቲ ዛያ ተስእየ ንወደ ኢልና። ኣሜን። ኣሜን። ጸወታ የለን። ተባረኽ። ቀልድ እስከ በል። ቀልድ እስከ በል። የለን እስከ በል። ቀልድ እስከ በል። የለን። ቀልድ እስከ በል። ኣምላኽ ምስክረይ ሎማዓንቲ እግዚኣብሔር ብኣኹም ዝሰርሖ ስራሕ ኣሎ። ኣሜን። መጀመርታ ንማሕበር ኣምላኽ ንምፅራይ ኣምላኽ ክጥቀመልኩም እዩ። ወላ ነዛ ማሕበር እዚኣ ንምፅራይ ኣምላኽ ክጥቀመልካ ሰብ ኣለኻ ማእኸልና። ማሕበር ኣምላኽ ናይ ጎይታ እያ። ብደሙ ዝዓደጋ ማሕበር፣ ኣሜን። ስለዚ ንምፅራይ ሎማዓንቲ ንዓኻ ክጥቀመልካ እዩ። ኢቭን ነገር ኣብዚ ማሕበር እዚ ፀሪተላ ኣምላኽ ክጥቀመልካ እዩ። ኣሜን። የስ። ኢካታ ኢናካተኮቶ ከረደጋ ኢሉ ማዓንታ፣ ኣሜን። ኢፖሶፊያ ደው ኣብሎ፣ ደው ኣቢሎ መሲ ሪም ሰበለስ ሓደ ገጸላ እዩ ዝብል። እንታይ ገበረላ? ተንከዮ። ሕጂ ኩሉ ዓይኒ፣ ኩሉ ኣእምሮ ንመን ጥምት? ንጎይታ። እንታይ ክገብር ሰብኣይ ይብል? እንታይ ክርእየና ገለ? ኣታ ጎበዝ። እንታይ፣ እንታይ? ኣንታ ተነበይ እስከ። ኣታ ጎበዝ እስከ በል። ተስእ። ዓው ኢልካ። ኣታ ጉዳይ እስከ በል። ሎማዓንቲ ተስእ። ዓወት እዚ፣ ኣሜን። በቃ፣ ክነግረካ ክርስትስ እናበልካ ክርስትያን ኣይትኸውን ኢኻ። ብሓይሊ ብስልጣን ኢኻ ሎማዓንቲ ትፍጻሜ። ዝሞተ ነገር እናረኣኻ ረጊጽካ ኣይትሓልፍ ኢኻ ሎማዓንቲ። ጉዳይ ተስእ ትብል ኢኻ፣ ኣሜን። ተጸሚምካ ትሓልፎ ጉዳይ ካብ ሎማዓንቲ የለን። ሎማዓንቲ ትጽመሞ ነገር የለን። ካብ ሎማዓንቲ ክትርዝዝ ክጅምር ኢኻ፣ ኣሜን። ኣንታ ኣሜን። ኣንታ ኣሜን። ኣምላኽ ምስክረይ ይብለካ፣ ዝቃጸል ሓዊ ሪኣ ኣለኹ ጉባኤ እዚኣ። ዝቃጸል ሓዊ። እግዚኣብሔር ሎማዓንቲ ጉዳይካ ብሓይሊ ክተስኦ ኣሎ ትሪኢኻ። ኣሜን። ኣሜን። Are ready? ድልዋት ዲኹም? ናይ እግዚኣብሔር ሓዊ ክትርእዩ ኢኹም ብዓይንኹም። ኣሜን። ናይ እግዚኣብሔር ሓዊስ ብዓይንኻ ክትርእዩ ኢኻ ሎማዓንቲ። ኣታ ጎበዝ ተስእ። ብድድ፣ ብድድ፣ ብድድ። ኢማጂን ተገኒዙ ኣብ ቃሬዛ ከይወረደ ኮፍ። ኣነ እቶም ተዃሉ ገዲፎሞ ሃዲሞም እየ ዝብል ሽዑ። Surprise for us, for all. ተኣምራታዊ ነገር፣ ሳፕራይዝ እዩ፣ ተተኮሰ ነገር። ኣምላኽ ምስክረይ ይብለካ፣ ሎማዓንቲ ኣብ ህይወትካ ሳፕራይዝ ክኸውን ጉዳይካ። ነገርካ ሎማዓንቲ ንዓኻ ሳፕራይዝ ክኾነካ እዩ። ከምዚ ደኣ ካበይ መጺኡ ትብል ኢኻ። ከምዚ ሓይሊ ነይሩኒ ድዩ? ከምዚ ቅብኣት ነይሩኒ ድዩ? ከምዚ ልምምድ ነይሩኒ ድዩ? ካበይ መጺኡ እስካ ትብል ሎማዓንቲ ኣብ ኢድካ እግዚኣብሔር ሓዊ ኣቐመጠ። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። እስካ ሓፈሉ ሓንሳብ። ማፕሮሻ። ኢድካ እስካ ሓፍ ኣብለለ። ኣብዚ ዳዊት ሎማዓንቲ ሓዊ ክመጽእ ኢለካ ኣለኹ። ፊዚካሊ ትሪኦ ሓዊ ሎማዓንቲ ኣሎ። ትሪኦ ሓዊ ኣሎ። ኣሜን። ትሪኦ ሓዊ ኣሎ። ትሪኦ ሓዊ ኣሎ። ትሪኦ ሓዊ ኣሎ። ሓፍ ኣብሎ ኢድካ። ጎይታ ጽልይ ኣለኹ። ኣብዚ ዳዊት ሎማዓንቲ ናይ ዓወት ሓዊ ክኣቱ ጽልይ ኣለኹ። ናይ ዓወት ስፕሪት ሎማዓንቲ እቶ። በጌታ በየሱስ ኣሜን። ኮፍ በል። የሱስ ኣሎ። እያ፣ ሓፍ ኣቢለካ ኣለኹ፣ ኮፍ ኣቢለካ ኣለኹ። ትብል ከለኻ ኖርማል ኢኻ ሓፍ ኢልካ። ኮፍ ትብል ከለኻ ግን ቅብኣት ሒዝካ ኢኻ ኮፍ ኢልካ። ፕሪንሲፕል ኦፍ ፕሮፌቲካል ነገር ኣሎ። ኣሜን። እግዚኣብሔር ንሕና ርኢና ንሕና ሎማዓንቲ ከርእየካ። ኣሜን። ሓፍ ትብል ከለኻ ኖርማል ኢኻ ሓፍ ኢልካ። ኮፍ ትብል ከለኻ ግን ሓይሊ ተቐቢልካ ኢኻ ኮፍ ኢልካ። ኣንታ ኣሜን ንበል ዓው ኢልካ። ኖርማል በቃ። ኖርማል። Christ not change። ክረአ ከሎ በጊዕ። ኣብ ውሽጢ ግን እንታይ ኣሎ? ላየን ኣሎ። በጊዕ እዩ። ይህረም፣ ይጽፋዕ፣ ዋላ ሓንቲ ይብልኒ። ኣብቲ ናይ ስራሕ ኣቦኡ ግን ላየን እዩ። ኣንታ ኣሜን ንበለኒ። ኣምላኽ ምስክረይ ሎማዓንቲ ኣይክትበኪን ኢኻ። ብእምነትካ ሎማዓንቲ ብዓወት ትወጽእ ኢኻ። ክርስትያን ምዃንካ ጣዕምኻ ሎማዓንቲ ክትርኢ ኢኻ። ጴንጠ ምዃንካ ሎማዓንቲ ጣዕምኻ ክትርኢ ኢኻ። የስ። ብጫ ማልያ ካምቻ ሓፍ እስከ በለይ። ሲምፕል እየ ነረኪ። ወላ ሓንቲ ኣይንቤልክን እየ። ኢድካ ሓፍ ኣብለይ። ናይ እግዚኣብሔር ሓዊ ሎማዓንቲ ብሓይሊ ኣብ ውሽጥኻ ኣትዩ ኢልኒ። ያቦ ኮል። ጻውዒት እናሃለወ ከሎ ጻውዒት ዝቐትል መንፈስ ሎማዓንቲ ረጊጽኪ ክትከዲ ኢኻ። ኣሜን። እንታይ ኢልኒ እግዚኣብሔር ሎማዓንቲ? ቅብኣታ ብሓይሊ ትሲልኒ። ኣሜን። ሰለስተ ግዜ ሓዊ፣ ሓዊ፣ ሓዊ ብኢየሱስ ስም። እሳት። ሻካ ያ ያ። ክትርእዩ ኢኹም እዛ ሰብ እዚኣ። ኣብ ዝሓጸረ ግዜ ኣብ ሓደ ክቡር ቦታ ክትርእዩ ኢኹም፣ ሓራይ? ኣብ ሓደ ብሉጽ ቦታ ክትርእዩ ኢኹም። ንእግዚኣብሔር፣ በቃ ምስ እግዚኣብሔር ፍሉይ ውሬት ኣለዋ፣ ፍሉይ ስራሕ ኣለዋ። እግዚኣብሔር ሎማዓንቲ ኣውፅኤ ኣለኹ ኢልና፣ ኣሜን። ኢሳታ፣ ኢኮንትሮቦስ፣ ኣያያያ፣ ኣጣጣጣጣጣ ካሻክስ፣ ኦፖቲያስ፣ የሰከስ። ገለ መንፈስ እኳ ይኣትወሉ ብልያ፣ ገለ ሓይሊ ይኣትወሉ ብልያ፣ ኦፕሬሽን ገለ ይኣትወሉ። ኣሜን። ልክዕ ኣብ መንፈሳ ዝኣትው ሓይሊ ሪኣ ኣለኹ። ኣብ መንፈሳ፣ ምስ መንፈሳ ዝላገብ ሓይሊ ሪኣ ኣለኹ። ምስ መንፈሳ ዝላገብ ክብሪ ሪኣ ኣለኹ። ኤይ፣ ኤይ። ኣታ ኣነ ታረኛ ዝብሎ መዓልቲ የለን ድዩ? ሪዛ ካሻ ታረኛ ዝብል ሰብ የለን ዝጉባኤ ዝብሎ መዓልቲ። በኢየሱስ ዝብሎ መዓልቲ ተቐበል። ማካታ ካታ ካሻ ካላ ወሶ ሪባባስ። ሪባባባባባባባባባባ። ኣረ እስከ ዝብሎ ዝጉባኤ ዝብሎ መዓልቲ በኢየሱስ ስም፣ በኢየሱስ ስም፣ በኢየሱስ ስም ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ዓወት ዝህብ ሓዊ፣ ካብ ስዕረት ወፂኻ ናብ ዓወት ምእታው ኮይንካ ኣሎ። ካብ ስዕረት ወፂኻ፣ ካብ ጥራሕኻ ወፂኻ፣ ካብ ብቸነት ወፂኻ ናይ እግዚኣብሔር ሓይሊ። ኣነ ብሉጽ ሓዊ ሪኣ ኣለኹ። ብሉጽ ሓዊ፣ ብሉጽ ሓዊ፣ ብሉጽ ሓዊ፣ ብሉጽ ሓዊ። እስከ ሃቤ፣ እስከ ሃቤ ቆልዓ። ማጋሽ ኢድካ ኣብለይ። ኣብ ልዕሌኺ ሸውዓተ ዕጽፊ ሓዊ ክኣቱ ከሎ ሪኣ፣ ኣሜን። እስከ ተቐበሊ። ቴክ ኢት፣ ቴክ ኢት፣ ቴክ ኢት። ኢየሱስ። ፋይር በጌታ ስም። ፋይር በጌታ ስም። ናይ እግዚኣብሔር ሓዊ ሸውዓተ ዕጽፊ ሎማዓንቲ በኢየሱስ ሰማይካ። ኦይ! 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 ይቃጸል ኣሎ ሓዊ፣ ናይ እግዚኣብሔር ሓዊ። ትመሰው ኢልዎ። ትመሰው ኢልዎ። እንታይ ይግበር? ይንደድ። ወትሩ ይንደድ። እንታይ ይግበር? እንታይ ይግበር? እንታይ ይግበር? እንታይ ይግበር? ናይ እግዚኣብሔር ሰብ ሎማዓንቲ፣ ናይ እግዚኣብሔር ሓዊ ሎማዓንቲ፣ ናይ እግዚኣብሔር እሳት ሎማዓንቲ፣ ናይ ልዩ ሎማዓንቲ። ተቓጺ፣ ዋይ፣ ኣይ፣ ኣይ። እዚ ዋይ ሎማዓንቲ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ ሪኣ ኣለኹ ሎማዓንቲ። ኣብ ነፍሰ ወከፍ ሎማዓንቲ ክቃጸል ከብሪ ኣለኹ። ክነድድ ከሎ ሎማዓንቲ ሪአ ኣለኹ። ፋያ! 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 ኣያ፣ ኣያ፣ ኣያ። ኣያ፣ ኣያ፣ ኣያ። ኣታ የሱስ ሰበሎ መዓልቲ፣ መዓልተይ ሰበሎ መዓልቲ፣ ግዜይ ሰበሎ መዓልቲ። ማኮቶቦስ ኢካታስ፣ ኣነ ኣብዚ ስልጣን ሪኣ ኣለኹ፣ ስልጣን ሪኣ ኣለኹ። ማካሽኮሽ፣ ፓካሽኮሽ፣ ሪባባባ ካስኮሽ፣ ሊባባባ ካስኮሽ፣ ሪባባባባባባባ። ሓዊ ሪኣ ስልጣን ዝቕበል ሰብ ሪአ ኣለኹ። ስልጣን ዝቕበል ሰብ ሪአ ኣለኹ። መፍትሒ ሒዙ ዝወጽእ ሰብ ሎማዓንቲ ሪአ ኣለኹ። ጂሰስ። ማካትኮሽ። ሆ፣ ሆ፣ ሆ። ያስ። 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 ኢየሱስ። ሄይ! ሄይ! ናይ ክብሪ መዓልተይ ዝብል ሰብ ሎማዓንቲ። ናይ ክብሪ ሰዓተይ ዝብል ሰብ ሎማዓንቲ። መዓልተይ ዝብል ሎማዓንቲ። ወጸኹ ዝብል ሎማዓንቲ። መትሓዚ የብለይን ዝብል ሰብ ሎማዓንቲ። በኢየሱስ ስም። በኢየሱስ ስም። ሄይ! ሄይ! ኣሜን። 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 ነጊረካ እየ ሎማዓንቲ። ናይ ምልዋጥ መዓልቲ እዩ ሎማዓንቲ። ናይ ምልዋጥ መዓልቲ እዩ ሎማዓንቲ። ደኺምካ መጺኻ ሲፒል ሎማዓንቲ ሓይሊ መሊእካ ኢኻ ክትከይድ። ጻውዒት እናሃለውካ ጻውዒትካ ጠፍእ ሎማዓንቲ ብሓይሊ ኢኻ ትወጽእ። በኢየሱስ ስም፣ በኢየሱስ ስም፣ በኢየሱስ ስም። ዳና ማካሱ። ካላስ። ጂሰስ። ማካሸ ካሙስ ካሙሽ። ፒስ። ሄይ! ፍሉይ ክብሪ፣ ፍሉይ ሓይሊ፣ ፍሉይ ስፕሪት። ፍሉይ፣ ፍሉይ፣ ፍሉይ። እንታይ ብሎ እግዚኣብሔር? ገለ ሎማዓንቲ መከራኻ ተሲዓ፣ ኣሜን። እንታይ ዝብል ቃል ኣሎ ኣብ ዘፍጥረት ምዕራፍ 24? ልክዕ ርብቃ ናብ ኣልኣዛር መፅያ ምሽ? ሽዑ እንታይ ኢሉ? ሞት ኣዲኡ ከዓኒ እንታይ ገበረ? ረስዐ፣ ተፃናንዐ ኢሉ። ሎማዓንቲ እዚ መንፈስ እዚ ነገርካ ሎማዓንቲ ከረስዐካ እዩ፣ ኣሜን። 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 ንዓሞ ናይ ኣምላኽ ሰብ። እስከ ራእይ እስከ። ተዋሳኢ ምሽ እዮም ኣለኹም? ክዋሳእ ጽቡቕ ተዋስኦ ኣብ ዓለም ሙሉእ ታሪኽ ዝሰርሐ ተዋስኦ ሰሪሑ ኣሎ። ሕጂ ይኹሉ ተዋሲኡ ማለት እዩ ምሽ? ምጻእ እሞ ናብዚ። ሕጂ ክመጽእ ከሎ ሓዘንተኛ ኮይኑ መጺኡ ኣሎ። ሓደ ወዲ ሞይቱ ኣሎ ምሽ? ሓዚኑ መጺኡ ኣሎ። ጎይታ ደው ኣቢሉ ነቲ ቆልዓ ሂብዎ ኣሎ። ክምለስ ከሎ ከመይ ኢሉ ይኸይድ? ከምዛ በለ ይኸይድ፣ ሓቀይ? ናይ ዓወት መንፈስ። ኣይ! ንመን ኢሎም መዓንቲ ከምኡ ሪኣ ኣለኹ፣ ኣሜን። ትመጽእ ከለኻ ማጻኻስ ላልካ መጺኻ። ትወጽእ ከለኻ ግን ኢካሻካታካሽ። ኣይ፣ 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 ኣይ። ኣምላኽ ምስክረይ፣ ዳዘመረ ድወጽእ ሰብ ንሪኣ ኣለኹ። ትመጽእ ከለኻ ኣብ ድቃስካ ለይቲ ድቃስ ሙሉእ ትሰኣንካ ኣሎ፣ መዓንቲ ግን እንዳወጽኻ ከለኻ ሲ እንዳዘመርካ ኣሎ፣ መዓንቲ ምውጻእ ኮነልካ። ኢማጂን፣ ሓደ ወዳ እንድሕር ኮይኑሲ፣ እንታይ ዓይነት ክብደት ሓዘን ነይርዋ ስርደካ እዩ ምሽ? ተስዩሲ ተሓቂፋቶ ትኪከ እንታይ ዓይነት ሓጎስ ዝስማዕካ? እቲ ዓወት መንፈስ፣ ዓወት መንፈስ። ኣነ ኣምላኽ ምስክረይ ይብለካ ኣለኹ፣ ይምህር ኣይሃብኩን ዘለኹ። መንግስቲ ኣምላኽ እየ ዘርእየካ ዘለኹ። ሎማዓንቲ ናይ መንግስቲ ኣምላኽ ፕሪንሲፕል ከምኡ እዩ። ኣብ ህይወትካ ዝኸውን ነገር ሎማዓንቲ ከምኡ እዩ። ገለ ነገር ሒዝካ ኢኻ ሎማዓንቲ ክትወፅእ። ከም መፀኻ ኣይትወፅን ኢኻ ሎማዓንቲ ይብለካ ኣለኹ። ጂሰስ፣ ጂሰስ። እቲ እንታይ ነይሩ? ሓድሽ ሬሳ ሓቂ ምሽ? እታ ቆልዓ እንታይ ነይራ? ሓዳሽ ሬሳ ኣብ መንገዲ እያ ሞይታ። እዚ ኸ ተገነዘ፣ ተገነዘ እዩ፣ ምስ መግነዚ እዩ፣ ተስዩ። ከርእየካ እየ ደልየ፣ the lion of ናይ ጂሰስ። ኣታ ኣሜን ዶ? ዓብካ እንዳ ኣሜን በል። እቲ እንታይ ነይሩ? እታ ጓል ሓዳሽ ሬሳ እያ ምሽ? ሸዓ እያ ሞይታ። ዘያጊ ሞይታ፣ ሞይቱሲ ተገኒዙ እዩ። ሳልሳይ፣ ሳልሳይ ኣብ ዮሃንስ 11 ንፈልጦ ታሪኽ ኣሎ ምሽ? ኣልኣዛር ፈታዊኻስ ሞይቱ ኢሎሞ። ሞይቱ ክብሎ ከለዉ እንታይ እዮም ሪኦም? ላዮን። ትገልጽ ከም ይሃብለካ ኣሎ። የሱስ ኣብዚ ኔርካ እንተትኸውንሲ ሓወይ ኣይሞተን ነይሩ ማለትሲ ኪኖ ናይ ክርስቶስ ሰውነት ኣብ ውሽጡ ላዮን ሪኣ። ኣብ ውሽጥኻስ ኣንበሳ ኣሎ። ምክንያቱ እሳ ኣብ ኩሉ ተኣምራት ነይራ እያ ምስኡ። ሓወይ ብኣካል ኣብዚ ኔርካ ኣይኮነን? ኣበይ ኣሚጥኩም ኣለኹም? ኣበይ እዩ ዘሎ? ኣብቲ ኣሎ ኣርባዕተ መዓልቲ ገይሩ ጨንዩ። ሳካል። ኣርባዕተ መዓልቲ ገይሩ ጨንዩ። ንጎይታ ኣይትነግሮን ኢኻ፣ 50 መዓልቲ ዋላ ግበር። እንታይ ኣደለካ ደለ? ሓደ መዓልቲ ዝገበረ፣ ክልተ መዓልቲ ዝገበረ፣ ብጨንየ ሬሳ ኩሉ ንዑ ሓደ እዩ። ኣንታ ዓዊካ እንዳ ኣሜን በል። ሓደ መዓልቲ ዝገበረ፣ ተገነዘ ክልተ መዓልቲ ዝገበረ፣ ኣርባዕተ መዓልቲ ዝገበረ ሬሳ ኩሉ ንዑ ሓደ እዩ። ኣበይ ኣቐሚጥኩም ኣለኹም? ላዮን። ኣየን ትገልጽ ሕጂ? ካብ ኢየሱስ፣ ካብ በጊዕ ናብ ላዮን ይኸይድ። ናብቲ ላዮን። ኣበይ ኣቐሚጥኩም ኣለኹም? ኣብ መቓብር። ክንደይ መዓልቲ ገይሩ? ኣርባዕተ መዓልቲ። ሽዑ ኸ ጨንዩ። ወላ ሓንቲ ትገብር ኣይትኽእልን ኢኻ። ጥራሕ እንታይ ጌርኩም ኣለኹም ኢሎም ሓንቲ ሕቶ ሓቲቶም። እንታይ ጌርኩም ኣለኹም? ኣቐሚጥናዮ። መን ኣቐሚጥዎ? ንሕና። እቲ ንዕኡ ክትቐምጥዎ ዝኸደንኩም እምኒ ባዕልኹም ኣልዕልዎ። ኣንታ ኣሜን ንበለኒ። ኣምላኽ ምስክረይ ሎማዓንቲ እዝዝ ኣለኹ ኣነ። ሰይጣን ዘቐመጦ ሎማዓንቲ ባዕሉ የልዕሎ። በረኸትካ ግን ሎማዓንቲ እዝዞ ኣለኹ ይውፃእ። ሰይጣን ሸፈኖ መሸፈን ሎማዓንቲ የልዕሎ። በረኸትካ ግን ሎማዓንቲ ኣዘዝኮ ይውፃእ በጌታ። በረኸተይ እስከ በል። ዓው ኢልካ። ዓው ኢልካ። ሎሚ ይእዘካ ኣለኹ። ንዓ ውፃእ። You know፣ ላዮን ድሕር መፂኡ ትእዛዝ ሓይል ድመፅእ። ኣበይ ኣላ ኣብዚ? ኣብኡ ኣልዕልዎ ኢሎም። ኣልኣዛር። ሓደ ጸሎት ክነግረካ እየ ሕጂ፣ ኣሜን። ሓደ ጸሎት ክነግረካ እየ። ፕሊዝ ስማዕና ሕጂ። ስምዑና ሕጂ፣ ኧረ። My God, my Lord። ስምዑና፣ ኧረ። ጎይታ ቅድሚ ነልኣዛር ንዓ ውፃእ ምባሉ ሓደ ጸሎት ጸልዩ። ስምዑኒ። ሎማዓንቲ ከምኡ ኢልካ ክትጽሊ ኢኻ፣ ኣሜን። ኣሜን ዶ? ሎሚ እስከ በል። ከምኡ ኢለ ክጽሊ እየ። ጎይታ ተመርኪኹ እዩ። ተመርኪኹ ጸልዩ ቅድሚ እግዚኣብሔር። እንታይ ኢልዎ? እግዚኣብሔር ኣቦ ኢልዎ። ጸለኹዎ ጸሎት ኩሉ ግዜ ከም ሰምዓኒ ይፈልጥ እየ ኢልዎ። ያካሽ። ሕጂ ግን ኢልዎ፣ እዞም ተኻሉ ዘለዉ ንስኻ ከም ዝለኣካኒ ምእንታን ክፈልጡ፣ ላየን ምዃኑ ምእንታን ክፈልጡ ኣልኣዛር ኣተሳእ እዮም። ኣንታ ኣሜን ዶ? ሎሚ ይብለካ ኣሎ፣ ጎረባብትኻ ናይ ኣምላኽ ሰብ ምዃንካ ምእንታን ክፈልጡኻ ጉዳያት ሎማዓንቲ። ኣንታ ኣሜን ዶ በሉ ማለት። ዓው ኢልካ እስከ ኣሜን በል። ይቕበሎ ኣለኹ እስከ በሎ ማለት። እንታይ ኢሉ? እዞም ኣብ ዘሎ ብምሉኦም እስኻ ከም ዝለኣኽካኒ ምእንታን ክኣምኑሲ ኣልኣዛር ካብ ምዉታት እንታይ ግበሮ? ጂሰስ። ኣያ። ኣይገርመኩም እንዲ? ተዃሉ፣ እንድሕር ደኣ ኣብ ማእከል ተዃሉ ተላኢካ ኮይንካ፣ ተዃሉ ናትካ ግብሪ፣ ናትካ ሓይሊ ክርእዩ የዕንቶም ቋሕ ምስ ኣበሉ እዮም ኩሉ ግዜ። ስለዚ ናይ ኣምላኽ ሰብ ምዃንካ ምእንታን ክፈልጡ ክኸውን ክእል ኣሎ። ሕጂ ሓጺር ቅብኣት ነግረካ ኣለኹ። ሓጺር ሾርት ዝኾነ ናይ ቅብኣት መንገዲ። ሰባት ምእንታን ርእዮም ናይ ኣምላኽ ሰብ ምዃንካ ምእንታን ክፈልጡ ኣሎ መዓልቲ። ብዙሓት ተኣምራት ኣብ ከባቢኻ ኣሎ መዓልቲ ኾነ። ኣብ ጎረባብትኻ ኣሎ መዓልቲ ኾነ። ኣብ ዓሌትካ ኣሎ መዓልቲ ኾነ። ኣንታ ኣሜን በል። ኣሜን በል። እንታይ ይብሎ ጎይታ? ገለ ሰብ ኣብ ጎረባብትኻ ኖርማል ትፍለጥ። ካብ ሎማዓንቲ ግን ናይ ኣምላኽ ሰብ ምዃንካ ክትፍለጥ ኢኻ። እንታይ እቲ ናይ ዓወት መንፈስ ሎማዓንቲ ሒዝካያ ትኸይድ ኢኻ። ኣብ ዓሌትካ ሎማዓንቲ ናይ ዓወት መንፈስ ሒዝካ ትኸይድ ኢኻ። ኣብ ኣቦኻን ኣብ ኣዴኻን ሎማዓንቲ ናይ ዓወት መንፈስ። ኣብ ስድራኻ ኤይ! ኣነ ኣይፈልጥን እየ። ተስእለይ ናይ ኣምላኽ ሰብ። እግዚኣብሔር ከም ዝብሎ ኣሜን። ተስዓ ፈልሓፍ ቀጥፊ። እግዚኣብሔር ሎማዓንቲ ንጓለይ ናይ ዓወት መንፈስ ክባ ኢልኒ። ምክንያቱ ኣብ መንጎ ተዃሉ ከለኺ እግዚኣብሔር ብዓወት ምእንታን ገጸኪ ሎማዓንቲ ናይ ዓወት መንፈስ ኣብ ልዕለይ ክመጽእ ከሎ ርኢ ኣሜን። እግዚኣብሔር እንድሕር ደኣ ክሕዝ ኮይኑ ብናይ ዓወት መንፈስ ይሓሰኪ። ሎሚ እግዚኣብሔር ኢልኒ ንጓለይ ኢልኒ ብብሉጽ መንፈስ ሎማዓንቲ መለይ ኢልኒ። ብናይ ዓወት መንፈስ ሎማዓንቲ ክልእኻ ኢልኒ። ኢና ማካንታ ካታ። ኣያያያ። ተሲኡ እግዚኣብሔር በቃ። ናይ እግዚኣብሔር መንፈስ ተሲኡ ኣሎ፣ ኣሜን። ተሲኡ ኣሎ በቃ፣ ገለ መንፈስ። ትፈልጡ ዲኹም እግዚኣብሔር ካብ ማሕደሩ ተሲኡ ዝጽሕፍ ኣሎ ዶ? መዓዝ ደቂስ ነይሩ እንድዒ ትፈልጥኒ ኢኻ፣ ግን ተሲኡ ሰሚዕካ ኣለኻ። ሎማዓንቲ ኣምላኽ ምስክረይ፣ እንድሕር ደኣ ጎይታ ትስእ ኮይኑ ሎማዓንቲ ተሲኡ ናብ ጓኻ ሎማዓንቲ ምጉያይ። ኣንታ ኣሜን በለኒ። ኣብ ማእከል ሰባት ሎማዓንቲ ብዓወት ከተስእካ እግዚኣብሔር። ኣታ ግዜ ኣኺሉ እስከ በል ሎማዓንቲ፣ በጌታ ኢየሱስ ግዜ ኣኺሉ ሎማዓንቲ። ግዜ ኣኺሉ እስከ በል ሎማዓንቲ። ግዜ ኣኺሉ እስከ በል ሎማዓንቲ። ግዜ እስከ በል ሎማዓንቲ። ሰዓተይ እስከ በል ሎማዓንቲ። ብዓወት ሎማዓንቲ ክግለጽ እስከ በል። ብዓወት ሎማዓንቲ ክወጽእ እየ በል። ብዓወት ሎማዓንቲ ክኸይድ እየ በል። ኣንታ በል ሎማዓንቲ፣ ኣውጅ ሎማዓንቲ። ገለ ሰባት ሰይጣን ኣፍኩም ሓቲሞሞ። ምክንያቱ ዓወት ምእንታን ከይትእውጅ። ና ክትእውጅ ኢኻ ሎማዓንቲ። ሎሚ እስከ በል። ናይ ዓወት መዓልቲ እዩ። ኣብ ቅድሚ ህዝብን ኣህዛብን እስከ በል። ብዓወት ክግለጽ እየ በል በኢየሱስ። ጂሰስ። ጂሰስ። ኣያያ። ዝገርመኩም እግረ መንገደይ ምሳሌ እስከ ንበል 18:21። እግረ መንገዲ እዚኣ፣ እግረ መንገዲ ሕራይ። ምክንያቱ እዚ በሉ፣ በሉ ክብለኩም ከለኹ ንምንታይ በሉ፣ በሉ ብላለኹም? ምእንታን ክርድአኩም ሕራይ። ምእንታን ክርድአኩም፣ ንምንታይ በሉ፣ በሉ ብለኩም? ንምንታይ በሉ ብለኩም? 18:21። ምሳሌ፣ ራይዋ ሕራይ። ሞትን ህይወትን ኣብ ስልጣን መልሓስ። ሞትን ህይወትን ኣብ ምንታይ ኣላ? ኣብ ስልጣን? ዘፍቅራ ኸዓ ፍሬኣ ክበልዕ እዩ። ዘፍቅራ ኸዓኒ? ሞትን ህይወትን ኣበይ? ኣብ ስልጣን መልሓስ ኣላ፣ ዘፍቅራ ኸዓኒ ፍሬኣ ክበልዕ እዩ። ስለዚ ሎማዓንቲ ክዛረብ ከለኻ ፍሬ ምብላዕ ክኾነልካ እዩ። ኣንታ ዓዊጋ እንዳ ኣሜን በሉ ማዓንቲ። ስልጣን እስከ በል፣ ስልጣን እስከ በል፣ ዓወት እስከ በል፣ ኣብ መልሓስ እዩ ዘሎ እስከ በል። በጌታ ኢየሱስ ሎማዓንቲ መልሓስካ ወፀ። ሴፍካ ሎማዓንቲ ተገለፀ። ኣጋንንት ዘይፀዋወሮ ቃል ሎማዓንቲ ካብ ኣፍካ ወፀ። ማፓታካታ። ሞትን ዓወትን ህይወትን ግለን ኣብ መልሓስ እንድሕር ኣላ ኮይና፣ ድፍቅራ እንድሕር ፍሬ ኣበልዕ ኮይኑ፣ ካብ ሎማዓንቲ ኣፍካ ኣይልጎምን እዩ። ክትዛረብ ክትጅምር ኢኻ። ዋዓ እስከ በል። ዋዓ እስከ በል። ዋዒ እስከ በል። ዋዒ። ዋዒ። በየት ናይ ዋዒ መንፈስ ሎማዓንቲ ኣብ ልዕሌኻ መፅእ። ዛሕሊ ዝበሃል ሎሚ የለን። ኣሜን። ዝሑል ነገር ሎማዓንቲ ክህውካ። ኣሜን። ብዓወት ሎማዓንቲ፣ ብሓይሊ ሎማዓንቲ፣ ብዋዒ ሎማዓንቲ። ምውፃእ ክኸውን ሎማዓንቲ። ኣሜን። My God. My God. My God. My Lord. በየሱስ ሎማዓንቲ I bless you. ይባርኸኩም ኣለኹ ሎማዓንቲ። በቃ ክዛረብ ከለኻ ተዛረብ። ኣሜን። ኣይትፍራሕ። ምክንያቱ ናይ ሞትን ናይ ህይወትን ዓወት ኣብ ፍረ መልሓስ፣ ኣብ መልሓስካ እዩ። ጂሰስ። እዞም ኣብዚ ከባቢ ዘለዉ እስኻ ከም ዝለኣካኒ ምእንታን ክፈልጡ ኣልኣዛር ተስእ ምስ በለ ሽዑ ኣልኣዛር the lion, the spirit of lion ንዓ ውፃእ። ስምዓኒ ሕጂ። ተሲኡ ሓቀይ ምሽ? ነጊረኩም እየ፣ ሰለስተ ዓይነት ሬሳ ተሲኡ ኣሎ። ጉዳይካ ኣበይ ዓይነት ሌቨል ኣሎ ብዘይገድስ ሎማዓንቲ ክትስእ ሕራይ። ሓድሽ እንድሕር ሕጂ ሞይቱ ክትስእ እዩ። እንድሕር ደኣ ገለ መዓልቲ ገይረ ክትስእ እዩ። ዓመታት እንድሕር ቆጺሩ ክትስእ እዩ። ምክንያቱ ንጎይታ ኩሉ ሓደ እዩ። ኣሜን። ስለዚ ሎማዓንቲ ኩሉ ጸባጺቡ እግዚኣብሔር ዝኻሕሰካ መዓልቲ ሎማዓንቲ። ስለዚ ንጎይታ ብዙሕ ግዜ ኣንበሳ ድዩ በጊዕስ ክፍትኖ ብዙሕ ግዜ ፈቲኖም እዮም። ዘላስ ፈተና ግን ሰይጣን ክመውት ኣለዎ እዩ። ኣንበሳ ድዩ በጊዕ ክፍተንሲ እንታይ ክኾን ኣለዎ? ክመውት ኣለዎ። ኣይ፣ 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 ኣይ። ኣይ፣ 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 ኣይ። ደፊኦም፣ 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 ደፊኦም። ስዒርናዮ፣ ስዒርናዮ፣ ስዒርናዮ እናበሉ ናብ መስቀል ከዲቦ ከለዉ ኣንበሳ እናኾነ እዩ መፂኡ። ሙሉእነት ኣንበሳ፣ ኣሜን። ንገርመኩም ማካሳካሽ። እዚኣ ዛሪበ ክውዲ ሕረ። ደፊኦም፣ ደፊኦም፣ ደፊኦም እንታይ ገይሮም መስልኩም? እቲ ናይ በጊዕ ነበረ ትርኢቱ ናብ ኣንበሳ ክቕየር እዮም ገይሮሞ። ሽዑ ዝሰዓር ኣይኮነ ነይሩ፣ ይዕወት ነይሩ። ምሽ ሓቀይ? ናይ መስቀል ውፅኢሲ ዓወት ነይሩ። ስለዚ ደፊኦም፣ ደፊኦም፣ ደፊኦም ናብ መስቀል ከዲቦ ከለዉ እናተዓወተ፣ እናተዓወተ፣ እናተዓወተ ኣንበሳ ሽዑ ሙሉእ ሙሉእ ምስ ሞተ ናብ ኣንበሳ እዩ ተቐይሩ። እዚኣ ዛሪበ ክውዲ ሕረ። ኤፌሶን ክፈተለይ። ኤፌሶን ክፈተለይ። ኤፌሶን 4:8 ክፈተለይ። ኤፌሶን 4:8። እዚ ኸዓ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብል። ቀጽል። እዚ ደየበ ዝብል ግን ናብ መዓሙቕ ክፍሊ ምድሪ እውን ወሪዱ እንተዘይኮይኑስ እንታይ ማለት እዩ? እቲ ዝወረደ ንኹሉ ምእንቲ ክምልእ ልዕሊ ኩሉ ሰማያት ዝደየበ ንሱ እዩ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ንገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶት መማህራን ክኾኑ ሃበ። ሃበ። መዓስ? ላያን ምስ ኮነ። እንታይ ዘሎ? ላዕሊ ደየበ ማለት ንታሕቲ ምውራድ ዘይኮነ ኢሉ። ንታሕቲ ወሪዱ እንታይ ገይሩ? ምርኮ ማረኸ። መን? ላዮን። ኣንታ ኣሜን ዶ? ንታሕቲ ወረደ ማለት ንመዓሙቕ ምውራድ ዘይኮነ ኢሉ። ናብ ሲኦል ከይዱ። ንሲኦል ከይዱ ንሰይጣን እንታይ ገይሮ? ብኡ እናፈከረ ኣፅዋር ገፊፉ ብግልፂ ማሪኽዎ። ማሪኹ እንታይ ሒዙ መፂኡ? ምርኮ ሒዙ መፂኡ። ከምኡ እዩ ዘሎ። ምርኮ ሒዙ መፂኡ። እቲ ምርኮ ንመን ሂብዎ? ንማሕበሩ ሂብዎ። እንታይ ገይሮም? ንገሊኦም ነቢያት፣ ንገሊኦም ሃዋርያት። ኣነ ኣይፈልጥ ሎማዓንቲ የዕንቲ ዝፈስራ ማእኸል ኣላ። ምክንያቱ your gift እዩ። ኣምላኽ ዝሃበካ ውህበት እዩ። በጊዕ ኮይኑ ተሳኢሉ ሲ ኣንበሳ ኮይኑ ተሲኡ። ኣንታ ኣሜን ነበለኒ። That's why እቲ መልኣኽ ንዮሃንስ ክዛረቦ ከሎ ኣንበሳ እዩ ኢልዎ። ኣበይ ተለዊጡ? ኣብ ሲኦል ተለዊጡ ኣንበሳ ማለት። ሄይ፣ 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 ሄይ። My father እስከ በል። He's a lion. ኣሜን። ኣምላኽ እስከ በል። ኣንበሳ እዩ። ኣብ ሲኦል ስዒረ ኢሎም በጊዕ ገይሮም ሲ ኣብኡ ጠጢቖም ኮልዖም ዝሓዘው ሳኡስ እቲ ናይ በጊዕ ነገር ደርቢስ ኣንበሳ ኮይኑ ወፂኡ። ኣታ፣ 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 ኣሜን፣ ኣሜን። ሎማዓንቲ በጌታ ሎሚ እንድሕር ንዓኻ ዝማጎተልካ ሓይሊ ኮይኑ ኣንበሳ እዩ። ናይ ዓወት መንፈስ እዩ፣ ኣሜን። ስዒርናዮ እንዳበሉ፣ ኣዚፍናዮ እንዳበሉ። ካሻካስ። My Lord፣ ሻካስ። እግዚኣብሔር ከም ዘሎ፣ ኣሜን። ሎማዓንቲ ታሪካ ክልወጥ እዩ። ሎማዓንቲ ታሪክ ክልወጥ እዩ። ሓፍ እስከ በል። ኣሌክ ሓፍል። በጌታ ስለ ሎማዓንቲ ኣለኹልካ። ታሪካ ሎማዓንቲ ይለወጥ። ናይ ሓጎስ መንፈስ፣ ናይ ሓጎስ ሓይሊ፣ ናይ ለውጢ ሓይሊ ሎማዓንቲ ኣብ ልዕሊኻ። ማክራቦስ ወሪ ባራቦስ፣ ሊቫናሞስ ክነግረካ እየ። 2019፣ 19 ፍርቂ ልክዕ ጓሂ ኣብ ውሽጥኻ ኣትዩ። 21 ኢኻ ኢልካ ንስኻ ንዓይ። 19 ልክዕ ጓሂ ኣብ ውሽጥኻ ኣትዩ። ሽዑ ናብ 20 እቲ ጓሂ እናበርትዐ መፅዩ። 21 ከዓ ተገሊፁ። እግዚኣብሔር ሎማዓንቲ ወደይ ኢሉ ናይ ካሕሳ መዓልቲ ሎማዓንቲ ገይሩ ኣለኹ ኢሉ። ኣምላኽ ምስክር ኮይኑ ላዮን ኣብ ፍርዲ እዩ ዝቆም። ስለዚ እግዚኣብሔር ሎማዓንቲ ኣብ ናይ ወደይ ፍርዲ ኣነ ክቆም የለን። እስኻ ትገብሮ ነገር የለን። እግዚኣብሔር ግን ሎማዓንቲ ዝሰርሖ ስራሕ ኣሎ። ኣብ ጉዳይካ ሎማዓንቲ ኣምላክ ክኣቱ እዩ። ኣምላኽ ምስክር ኣብ ቀረባ ግዜ ጽቡቕ ዜና ክሰምዕ ኮይኑ ኢልካ ኣሎ። ሕጂ እቲ ናይ ላየን መንፈስ ኣብ ሰባት ምስ ኣተወ፣ እቲ ምርኮ ምስ ማረኸ፣ እቲ ምርኮ ንሰባት ሂብዎ። እቲ ምርኮ ንሰባት ሂብዎ፣ ማሕበር ሂብዋ። ከም ትብሎ ጽናሕና፣ ጎይታ ኣንበሳ ኮይኑ ካብ ሲኦል ምስ ወረደ፣ ኣብ ሲኦል ምርኮ ማሪኹ ምስ መጸ፣ ቀጽሎ፣ ቀጽል። ግዜ ኣለና፣ ቁሩብ ግዜ ቀጽል። ምክንያቱ እታ ፖይንት ክሃርማ ዘለኹ ሓንቲ ነገር እያ። ሓደገኛ ሰብ ምዃንካ ሎማዓንቲ ትፈልጥ ኢኻ ንስኻ። ሓደገኛ ሰብ ምዃንካ። ኖርማል ሰብ ኣይኮንካን ንስኻ። ኖርማል ሰብ ኣይኮንካን። ቢኮዝ ክርስቶስ ዝኹሉ ዋጋ ከፊሉ ኣብ መስቀል ከይዱ በጊዕ ኮይኑ መጺኡ፣ ደሓር ናብ ኣንበሳ ተለዊጡ ምስ ደየበ ምርኮ ምስ ሃበ፣ ንዓኻ ዝሃበካ ስልጣን ኣሎ። ካብ ሎማዓንቲ ከም በዓል ስልጣን ምምላስ ክኾነልካ እዩ። ኣምላኽ ምስክረ የብለካ ኣለኹ፣ ታራ ሰብ ኮንካ ንዓይ ሰላም ተካ ሰላም ኣይብለካን ካብ ሕጂ። ከም ታራ ሰብ ሰላም ኣይብለካን ካብ ሕጂ። You are the Lion of Judah። ኣባኻ ናይ እግዚኣብሔር ናይ ኣንበሳ መንፈስ ኣብ ልዕሌኻ ኣሎ። ንሕድራ ላቫካስ ኣብ ሲምሶም መንፈስ ወሪዱ ንሕድራ ናይ ኣንበሳ ምቕታል ሓይሊ ገይሩ ኮይኑ፣ ሎማዓንቲ ብሸውዓተ ዕጽፊ ኣባኻ ዝወርድ መንፈስ ነጋነንቲ ከም ኣካሻካስ ክትሓማትሎም ከለኻ ሎማዓንቲ ክትርኢ ኢኻ። ምርኮ እስከ በል ተመለሰ። ምርኮ እስከ በል ተመለሰ። ናይ ኣርባዕተ ሰብ ሎማዓንቲ ምርኮ ክምለስ እዩ። ኣሜን። ናይ ኣርባዕተ ሰብ ምርኮ፣ ስፔሻሊ ኣብ ምንጋፍን ኣብ ትምህርትን ዝጠፍአካ ሰብ ሎማዓንቲ ብሓይሊ ምላስ ኮይኑ ኣሎ። ማይ ጋድ። ስምዓኒ ሕጂ፣ ዳውዶ ኸይደ ከጠቓልላ፣ ኣሜን። ምክንያቱ እታ ናይ መወዳእታ ተልእኾይ ናትካ ዓወት ምንጋር እዩ። ናትካ ዓወት ምንጋር እዩ። ኣሜን። ናትካ ዓወት ምንጋር። ወሊድኪ ዲኺ? ወዲ ኣለኪ ድዩ? ወሊድኪ ዲኺ? እወ። ወዲ ኸይሱ ሎማዓንቲ ተቐቢኡ ክወፅእ ካብዚ ጉባኤ እዚ። ተቐቢኡ ክወፅእ ካብዚ ጉባኤ እዚ። ተቐቢኡ ክወፅእ ካብዚ ጉባኤ እዚ። ብዛዕባኡ ጸሊኺ ኢኺ። ብዛዕባኡ ነቢዕኺ ኢኺ። ብዛዕባኡ ንኣምላኽ ሓቲትኪ ኢኺ። ሰለስተ ነገር ኣብ ህይወቱ ክኸውን እዩ። መጀመርታ ኣምላኽ ካብ ሰብ ክፍለ እዩ። ካብ ሰብ ክፍለ እዩ። ካብ ሰብ ክፍለ እዩ። ካብ ሰብ ክፍለ እዩ። ሽዑ ክቕባእ እዩ። ሽዑ ኣብ ማሕበር ከገልግል እዩ። ኣብ ሓደ ግዜ ናቱ ዝኾነ ማሕበር ፕላንት ክገብር ከሎ ርእየ ኣለኹ። ኣሜን። I don't know። ኣነ ወዲ እየ፣ ኣሜን። ሎማዓንቲ ናይ ኣንበሳ መንፈስ ኣብ ልዕሊኣ ትህሉ፣ ኣሜን። ኣሎ እስከ በል። I am a prophet። እግዚኣብሔር ኣዒንተይ ከፊቱ፣ ኣሜን። ክንበ ከለኹ ዳዳኹ እየ ዝንበ፣ ኣሜን። ጂሰስ። ኣንታ ኣሜን ንበል ሎማዓንቲ። ኮይንካ ሎማዓንቲ። ኮይንካ ሎማዓንቲ። ሰበርኮ በጌታ። ሰበርኮ በጌታ። ስለዚ እቲ ኣውቶሪቲ ሎማዓንቲ እንድሕር ደኣ ስልጣን ሓደ ጀነራል ሪኢኹሞ ዶም ኣብዚ ከባቢ፣ ኣብዚ ዓዲ ማለት እዩ፣ ፍሉይ ክሓልፍ ከሎ እንታይ ይገብር? ዋው፣ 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 ዋው። እንድሕር ጸጊዕኻ፣ እተን ማኪና ንሕዝ፣ ኣኺልና እዩ። ክትጽግዐሎም ጥራሕ እዩ ዘለካ። ምክንያቱ በዓል ስልጣን ኣብ ኡጋንዳ ምዃኖም፣ ኣብ ካልእ ከይዶም ወላ ሓንቲ ይገብሩን እዮም። ኣብ ኡጋንዳ ግን ሰብ ስልጣን እዮም። ኣብ ጥቕኦም ደው ኣይትብልን ኢኻ። ክትሓልፉ ከለዉ ትጽግዐሎም፣ ጸጊዕካ ኢኻ ትሕልፎም። ሎማዓንቲ ኣምላኽ ምስክረይ፣ ኣጋንንቲ ጸጊዖም ሎማዓንቲ ክሕልፉኻ እዮም። ኣንታ ሓወይካ ኣሜን በለኒ። መከራ ጸጊዑ ሎማዓንቲ ክሓልፈካ እዩ። ሽግርካ ሎማዓንቲ ጸጊዑ ይሓልፈካ እዩ። ነገራት ሎማዓንቲ ጸጊዑ ይሓልፈካ እዩ። ኣንታ ተሲእካ ሎማዓንቲ ኣሜን በለኒ። ኣሜን በለኒ። ኣያ። ከይስንብድ ሕራይ። ከይስንብድ። ከም ዝሓለፍካዮ ሕጂ ትወጽእን ኢኻ። ምስ ወጸኻ ሓፈል እስከ፣ እርጋለም ሓፈሊ። በጌታ በኢየሱስ ስም። በጌታ በኢየሱስ ስም። ሎማዓንቲ ጉዳይኪ ተለወጠ። ነገርኪ ሎማዓንቲ ተለወጠ። ሕማም እስከ በሊ። ሽግር እስከ በሊ። በዓል ስልጣን ምዃነይ ፈሊጦም ካባይ ግልል በሉ። ተገሊሎም ሎማዓንቲ። ያና ማስ። የሱስ ኣሎ። የሱስ ኣሎ። ኣንታ የሱስ ኣሎ። የሱስ ኣሎ። የሱስ ኣሎ። ናይ ኣምላኽ ሰብ እግዚኣብሔር ዘላመደኪ ነገር ሎማዓንቲ ብሸውዓተ ዕጽፊ እግዚኣብሔር መሊስዎ ኣሎ። ዘላመደኪ እግዚኣብሔር ግን ዝሰኣንክዮ ነገር ኣሎ። እስኺ ናይ ኣምላኽ ሰበይቲ ኢኺ። ናይ ኣምላኽ ሰብ ኢኺ። ናይ ኣምላኽ፣ ንኣምላኽ ንኣኡ ጥራሕ ዝጸውዐኪ ሰብ ኢኺ። እግዚኣብሔር ንሸውዓተ ዕጽፊ ሎማዓንቲ ክብራ መሊስዮ ኣለኹ ኢልኒ። ኣምላኽ ክነግረኪ እየ። ናትኪ ባህሪ ኣነ ፈልጦ እየ። ካብ ገዛ ትወጽእን ኢኺ። ክጽሊ ትቕኒ፣ ክጽሊ ኢኻ ትሓድሪ። እዚ ካባኺ ተወሲዱ ዘሎ ሎማዓንቲ ሸውዓተ ዕጽፊ መሊሰዮ ኣለኹ ኢልኒ። ክነግረኪ ገዛኺ ሰብ ክመጽእ ክጅምር እዩ። ምክንያቱ ገዛኺ ናይ እግዚኣብሔር ቤት እዩ። ቅዱሳን መጺኦም ዝፈወስሉ፣ ዝናገፉሉ ቤት እዩ። እግዚኣብሔር እቲ ክብሪ ሎማዓንቲ መሊሰዮ ኣለኹ ኢልኒ። ኣብ ገዛኺ ክጽሊ ሰባት ክመጹ እዮም። ክሓኩዮም ጸሊልና ክብሉ እዮም፣ ክናገፉ እዮም። ክብርታት ካባኺ ክምቀሉ እዮም ሎማዓንቲ ኮይኑ ኢልኒ እግዚኣብሔር። ኣይ! ኣንታ ኣሜን። ኣንታ ኣሜን። ኣንታ ኣሜን። ኣንታ ኣሜን። ፕሬዝ ጋድ። ብሉጽ መንፈስ ኣሎ። ኣሜን። ብሉጽ መንፈስ ኣሎ። ኣያ። I receive እስከ በል። I receive እስከ በል። I receive እስከ በል። ሶ፣ ኣያ፣ ምጽዋር ሽኝ ኣለኹ ነዚ ሓጉዛ። ምጽዋር ሽኝ እዚ መንፈስ። ማጋሽ። ላዮን። ኣና ነምልኾ ኣምላኽ ላዮን። ናይ ዓወት መንፈስ ዘለዎ። እናሰዓረ ዝስዕር። እናሰዓረ ትስዕር መንግስቲ ከም ዘላትኒ፣ ከም ዘላትኒ። እንታይ ትስምዑ? እግዚኣብሔር ሰንደቕ ዕላማይ፣ ሰንደቕ ዕላማይ፣ ሰንደቕ ዕላማይ ዝበለ ቦታ ኮይኑ ዝዋየለይ እናሰዓረት ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክት። ኣሜን! ኣንታ ኣሜን! እናሰዓረት ትስዕር መንግስቲ ኣላትና። እናሰዓረት ትስዕር መንግስቲ ኣላትና። እናሰዓረት ትስዕር መንግስቲ ኣላትና። እናበርትዐት ትብርትዕ መንግስቲ ኣላትና። እግዚኣብሔር ሰንደቕ ዕላማና እዩ። እግዚኣብሔር ሰንደቕ ዕላማኻ እዩ። እግዚኣብሔር ሰንደቕ ዕላማኻ እዩ። ጂሰስ። You know፣ ሰንደቕ ዕላማ ፊልኩም ጀን? ሰንደቕ ዕላማ ባንዴራ ማለት እዩ። ናይ ሓንቲ ሃገር መለለያ ባንዴራ እዩ፣ ምሽ? ናትካ መለለይ ግን ናይ እግዚኣብሔር ክብሪ እዩ። ኣንታ ኣሜን ማለት ሎማዓንቲ ኣሜን። እናሰዓረ ትስዕር፣ እናሰዓረ ትስዕር፣ ካብ ዓወት ናብ ዓወት ትኸይድ፣ ጸላእታ ትጭፍለቕ፣ ንጸላእታ ተናውጽ መንግስቲ ኣላትካ። ጂሰስ፣ ጂሰስ፣ ከምዚ ወሬትካ። ጂሰስ እስከ በል። ኢየሱስ ክብል። ስለዚ ናይ ይሁዳ ኣንበሳ ስዒሩ ምስ መጸ ምርኮ ምስ ሃበ፣ እቲ ምርኮ ብንጹር እንታይ ሂብካ ነረካ ሕጂ? ብንጹር እንታይ ሂብካ? ስለዚ ሎማዓንቲ እንድሕር ደኣ ኣስፈሊጥካዮ፣ ካብ ክብሪ ናብ ክብሪ፣ ካብ ዓወት ናብ ዓወት፣ ካብ ሓይሊ ናብ ሓይሊ ፈጺምካ ኢድካ ኣይትህብን ኢኻ። ኣሜን? ኣሜን ዶ? ኣሜን ዶ? እስኪ ሓፍ በሊ። ሓፍ፣ ሓፍ። ኣፍኪ እስኪ ሃህ ኣብልዮ። መንፈስ ዘሊኺ፣ ናይ እግዚኣብሔር መንፈስ ሃህ ኣብልዮ ኣፍኪ። በጌታ በኢየሱስ ሸውዓተ ዕጽፊ ናይ እግዚኣብሔር መንፈስ ዝፈርድ፣ ዝፈርድ፣ ክብሪ ዘምጽእ፣ ሓይሊ ዘምጽእ። በኢየሱስ ስም። Take it. Take it. Take it. Take it. Take it, take it, take it, take it, take it, take it, take it. ጃይ! መንፈስ ኣሎ። ረዚን መንፈስ ኣሎ። ክቡር መንፈስ ኣሎ። ሓይሊ ኣሎ። ሓይሊ እስከ በል። ኣሎ እስከ በል። ፓወር እስከ በል። ፓወር። ጂሰስ። ሎማዓንቲ ኣነ ኢለካ ሎማዓንቲ ተራ ኾንካ ትወጽእ ኢኻ ሎማዓንቲ። ገለ ነገር ተማሪኽካ ኢኻ ሎማዓንቲ ትወጽእ። ገለ ሓይሊ ሒዝካ ኢኻ ትወጽእ ሎማዓንቲ። ጂሰስ። ስለዚ ካልኣይ ቆሮንጦስ ካልኣይ ምዕራፍ፣ ካልኣይ ቆሮንጦስ ካልኣይ ምዕራፍ ጥቕሲ ኣቦተ 14ን 16 በለ። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና። ግናኸ፣ ኣንታ ስምዓኒ ሎማዓንቲ። ግናኸ ነቲ ኩሉ ግዜ ብክርስቶስ ናበይ? ናብ ዓወት ናበይ? ዝመርሓና። ዓው ኢልካ። ኣንታ ዓው ኢልካ። ናብ ዓወት። ዓው ኢልካ። ናብ ዓወት። ዓው ኢልካ። እቲ እስከ በል። እቲ እስከ በል። እቲ ኩሉ ግዜ። ኩሉ ግዜ። ብክርስቶስ። ብክርስቶስ። ናብ ዓወት። ናብ ዓወት። ዝመርሓና። ዝመርሓና። ቀጽለለይ። ብኣና እውን መኣዛ ፍልጠቱ። ሄይ፣ ሄይ፣ ሄይ። ብመን? ብመን? ብኣይ። ብመን? ብኣይ። ብመን? ብኣይ። ብኣይ እውን እስከ በል። መኣዛ ክብሩ ፍልጠቱ ዝገልጽ። ኣብ ኩሉ ቦታ ዝገልጽ ኣምላኽ። ኣብ ኩሉ ቦታ ዝገልጽ ኣምላኽ። ስብሓት ይኹኖ። ስብሓት ይኹኖ። ቀጽለለይ። ና፣ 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 ቀጽል፣ ጌና፣ ጌና ኣሎ። ማለት ኣብ ማእከል እቶም ዝድሕኑ፣ እቶም ማለት ኣብ ማእከል እቶም ዝድሕኑን፣ እቶም ዝጠፍኡን። እቶም ጠፍኡን። ኣብ ቅድሚ ኣምላኽ። ኣብ ቅድሚ ኣምላኽ። መኣዛ ክርስቶስ ኢና። መኣዛ ክርስቶስ ኢና። ነዚኣቶም። ነዚኣቶም። ካብ ሞት ናብ ሞት። ካብ ሞት ናብ ሞት። ነቲኣቶም ግን። ነቲኣቶም ከኣ ካብ ህይወት ናብ ካብ ህይወት ናብ ህይወት ዘብጽሕ ሽታ ኢና። ዘብጽሕ ሽታ ኢና። እዚኣ እምባ። ስማዕ፣ እዚኣ ስማዕ፣ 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 ነዚ እዚኣ። ክእለት እዚ ክእለት እዚ ዘለዎ መን እዩ? መን እዩ? ኣታ ኣሜን ሎማዓንቲ ተቐበሎ። ኣታ ኣሜን ሎማዓንቲ ተቐበሎ። ሎማዓንቲ ተቐበሎ። ላዮን እስከ በል። ላዮን። ዝሃበካ ክብሪ እዚ እዩ። እንታይ ኢሉ መጀመርታ ድምር ከሎ? ነዚኣቶም ካብ ሞት ናብ ሞት። መጀመርታ። 14። ግናኸ። እቲ ኩሉ ግዜ። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ዝገልጽ። ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ይኹኖ ኢሉ ወዲ ምሽ? ሽዑ ስልጣን፣ ናብ ስልጣን ሽዑ ደይብ። መጀመርታ እንታይ ነገርና? ስልጣንና፣ ኣውቶሪቲና። ሽዑ ናበይ ወሪዱ? ማለት ኣብ ማእከል እቶም ዝድሕኑ፣ እቶም ዝጠፍኡ፣ ኣብ ቅድሚ ኣምላኽ መኣዛ ክርስቶስ ኢና። ነዚኣቶም ካብ ሞት ናብ ሞት። ንገሊኦም ካብ ሞት ናብ ሞት። Yes. ንገሊኦም ካብ ሞት ናብ ሞት። ኣንታ ሎማዓንቲ ክመውት ዘለየ ሰብ ተሎ ብኣኻ ደው ክብል ሎማዓንቲ። ኣሜን። ንገሊኦም ከኣኒ? ነቲኣቶም ግን ካብ ህይወት ናብ ህይወት። ህይወት ናብ ህይወት ዘብጽሕ ሽታ ኢና። ዘብጽሕ ሽታ ኢና። ነዚ ክእለት ዘለዎ መን እዩ? ነዚ ክእለት ዘለዎስ መን እዩ? ምክንያቱ ናይ ይሁዳ ላዮን ምስ ተሰአ ክእለት ዝሃበካ ተሎ ንገለ ሰብ ካብ ሞት ናብ ሞት፣ ንገለ ሰብ ካብ ህይወት ናብ ህይወት ናይ ምስጋር ሓይሊ እዩ። እዚ እቲ ዓወት ዝበሃል። ኣሜን። ስለዚ እቲ ሓደ ግዜ በጊዕ ኮይኑ ተገለጸ የሱስ ኣንበሳ ምስ ተቐየረ ንዓኻ ዝሃበካ ስልጣን ዓወት እዩ። ኣንታ ኣሜን በል ሎማዓንቲ። ኣሜን በል ሎማዓንቲ። ኣብ ህይወተይ በል። ሎማዓንቲ በል። ለውጢ ኣሎ። ነጊረካ ሎማዓንቲ ናይ ለውጢ መዓልቲ እዩ። ታራ ሰብ ኣይትኸውን ኢኻ ሎማዓንቲ። ናብ ሓደ ብሉጽ ነገር ሎማዓንቲ ምእታው ኮነልካ እዩ። ናብ ሓደ ክቡር ነገር ሎማዓንቲ ምእታው ኮነልካ እዩ። ኢየሱስ በል። ኢየሱስ በል። ዓው ኢልካ። ወስኽ። ካብ ዓወት ናብ ዓወት፣ ካብ ስልጣን ናብ ስልጣን። ኣይገርመኩም? ተዛሪቡ ተዛሪቡስ ከምዚ ክእለት ዘለዎስ መን እዩ? Me only። ኣነ ጥራሕ እስከ በል። ኣነ ጥራሕ እስከ በል። ኣነ ጥራሕ በል። ስምዓኒ ሎማዓንቲ። እዚ ቃል ሰሚዕካ ሎማዓንቲ ተራ ኣይትኸውን ኢኻ። እዚ ቃል ሰሚዕካ ሎማዓንቲ ተራ ኣይትኸውን ኢኻ። ገለ ሰብ ንሳምቢያ ዝበሃል ሕክምና ኣለዉ፣ ክሞቱ ዝደለዩ ሰባት ኣለዉ። ሎማዓንቲ ትለኣኽ ኢኻ ገሌኻ። ኣሜን። እግዚኣብሔር ሲ ናብ ዘይተደፈረ ቦታ ሎማዓንቲ ክልእኸካ እዩ። ናብ ቤተ መንግስቲ ንገለ ሰብ ሎማዓንቲ ክልእኽ እዩ። ምክንያቱ ንስኻ ፍሉይ ሰብ ኢኻ። ፍሉይ መኣዛ ሽቶ ዘለካ ናይ እግዚኣብሔር ሰብ ኢኻ። ናብ ገለ ብሉጽ ቦታ ሎማዓንቲ ክእትወካ ከሎ እግዚኣብሔር ክትርኢ ኢኻ። ኣንታ ኣሜን በል ሎማዓንቲ። ኣንታ ኣሜን በል ሎማዓንቲ። ሎማዓንቲ መዓልትኻ እዩ። ሎማዓንቲ መዓልትኻ እዩ። ሎማዓንቲ ሰዓትካ እዩ። ሕጂ ከይድኒ ሰዓት 5 ደቂቕ ብሓዊ ክንጽሊ ኢና። ኣሜን። ምክንያቱ ናይ ግድን we receive the power of Holy Spirit። ናይ እግዚኣብሔር ሓዊ፣ እቲ ላዮን ዝብል ሓይሊ፣ እቲ ናይ ዓወት መንፈስ ሎማዓንቲ ብምልኣት ክንጥመቕ ኢና ሎማዓንቲ። ኣሜን። ብሓይሊ ኩላትና ክንጽሊ ኢና። እግዚኣብሔር ኣብ ህይወትና ገለ መንፈስ ከፍስስ እዩ። ገለ መንፈስ ሒዝና ከዓ ሎማዓንቲ ምውፃእ ክኾነልና እዩ። ደው ኢልና ንጽሊ ኢና። ማካትራቦሽ ሪፓታ ካታ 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 ሊቫናማስ። ክንጽሊ ከለና ላዮ እናዘከርና ንጽሊ ኢና። ኣሜን። ናይ ዓወት መንፈስ ጂሰስ። እግዚኣብሔር ንብዙሓት ሰባት፣ ኣሜን፣ ንብዙሓት ሰባት ክትንክፍ የብለን ኣሎ። ኣሜን። ሎማዓንቲ ናብ ስልጣኖም ክእትዎም ይብለን ኣሎ። ናብ ዓወቶም ሎማዓንቲ ክእትዎም ይብለን ኣሎ። ኣሜን። ናብ ዓወት ምእታው ክኾነልካ እዩ። ማራ ካታ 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 ሪባና ማና ማና ማናስ። ግናኸ እቲ ብክርስቶስ ኩሉ ግዜ ናብ ዓወት ዝመርሐና፣ ግናኸ እቲ ብክርስቶስ ኩሉ ግዜ ናብ ዓወት ዝመርሐና ማካታካሽ መኣዛ ሽቶ ወይን ኣብ ኩሉ ብኣና ዝገልጽ ማራካቶ ሪባ ባባ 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 ከለለ ቡዳ ለቦስ ከለቦስ ሪባና ማና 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 ሞሶ ከለለ ቡዳስ ዲናማስ። ውድቀት ኣባኻ ኣይሰርሕን እዩ። ውድቀት ኣባኻ ኣይሰርሕን እዩ። ጭንቀት ኣባኻ ኣይሰርሕን እዩ። ጸገም ኣባኻ ኣይሰርሕን እዩ። ተዓዊትካ ኢኻ ንስኻ። ናይ ዓወት መንፈስ ኣባኻ ዘሎ። ናይ ዓወት መንፈስ ኣባኻ ዘሎ። ናይ ዓወት ጂሰስ። ፕሮቶፍ ፕሮቶፍ ሪባ ባባ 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 ከረቦስ ሪባ ሪባ ናማ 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 ሞሶ ፕራካትራ ቦሶ ሪባ ላቦሻ ሪባ ናማ ናማ ኮቶ ሪባ ባባ ባባ ባባ። ጸሊ ሎማዓንቲ በቃ ካብ ሓደ ነገር ናብ ሓደ ነገር ሎማዓንቲ ምልዋጥ ክኸውን፣ ካብ ሓደ ነገር ናብ ሓደ ነገር ሎማዓንቲ ሺፍት ምግባር ክኸውን። ሺፍት ክትገብር ኢኻ ሎማዓንቲ። ሺፍት ክትገብር ኢኻ ሎማዓንቲ። ማራ ኮትሮ ቦዲያ ላቦሶ ሪባ ባባ ባባ ከለቦሶ። ኣነ ሪኣ ኣለኹ ሎማዓንቲ በቃ ብሉጽ መንፈስ ሎማዓንቲ ኣብ ልዕሌኻ ክወርድ እዩ። ብሉጽ ሓይሊ ሎማዓንቲ ኣብ ልዕሌኻ ክወርድ እዩ። ናይ እግዚኣብሔር ክብሪ። ኩላትና ብቋንቋ ክንጽሊ ኢና። ኣሜን። ሎማዓንቲ ክትምላእ ኢኻ ሎማዓንቲ። ናይ ዓወት መንፈስ ጂሰስ። ኣንታ ድኹም ሎማዓንቲ ብዓወት ወፂእ ኢኻ። ኣንታ ጉዳይ ዝሰዓረካ ሰብ ሎማዓንቲ ብዓወት ወፂእ ኢኻ። ናይ ይሁዳ ኣንበሳ፣ ናይ ይሁዳ ኣንበሳ፣ ዘይሁዳ ጁዝ፣ ናይ ይሁዳ ኣንበሳ፣ the Lion of Judah, the Lion of Judah is here። ኣብ ማእኸልና ኣሎ እሱ ሎማዓንቲ። ኣብ ማእኸልና ኣሎ እሱ ሎማዓንቲ። ሎማዓንቲ ክሓልፈካ እዩ። ኣብ ማእኸል ተዃሉ ከም በጊዕ እናሃለኻ ከለኻ ናይ እግዚኣብሔር መንፈስ ግን ሎማዓንቲ ዝቐጽዕ ሓይሊ ክህበካ እዩ። ዘበርትዕ ሓይሊ ክህበካ እዩ። ብሉጽ መንፈስ ሎማዓንቲ ኣብ ልዕሌኻ ክፍስስ እዩ። ጂሰስ ይክላ በከለ ጸዋዕ ሎማዓንቲ፣ ጸዋዕ፣ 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 ጸዋዕ። ሎማዓንቲ ናይ ምስጋር መዓልትኻ እዩ። ሎማዓንቲ ናይ ምልዋጥ መዓልትኻ እዩ። ገለ ሓይሊ መሊእካ ትኸደሉ መዓልቲ ሎማዓንቲ። ጂሰስ። ተቐበል፣ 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 ተቐበል። ፓወር ሎማዓንቲ ተቐበል። ሓይሊ ተቐበል ሎማዓንቲ። ናይ ዓወት መንፈስ፣ ዓወት መንፈስ፣ ናይ ዓወት መንፈስ፣ ናይ ዓወት መንፈስ። ፕሮቶ ሸካስ ሪባና ማካስ። ከም ትማሊ ኣይትኸውን ኢኻ ሎማዓንቲ። ከም ዝሓለፈ ኣይትኸውን ኢኻ ሎማዓንቲ። ሎማዓንቲ ካብ ዓወት ናብ ዓወት ኢኻ ትኸይድ። ካብ ዓወት ናብ ዓወት። ታሪኽ ሎማዓንቲ ክልወጥ እዩ። ናብራኻ ሎማዓንቲ ክልወጥ እዩ። ኣተሓሳስባኻ ሎማዓንቲ ክልወጥ እዩ። እግዚኣብሔር በለ ደጊሙ ናይ ዓወት መንፈስ ሳካድሮ ሰሪበ ሊበ ማኮተረ ሪባ ለበስ ሪባ ነማከደረ ቦሶ ሪባ ነማከደረ ቦ ደረቦስ ሪበ ኢነበ ሪበ ሪባ ደባሳ ከረቦ ሾርቦስ ሪበ። ተቐበል፣ ተቐበል፣ ተቐበል። ሓዊ ወርድ ኣሎ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር እሳት እናወረደ እዩ። ሎማዓንቲ ዘሎ እግዚኣብሔር ኣብ ውሽጢ ሎማዓንቲ ዓወት ቀምጥ ይብለሉ። ዓወት፣ ዓወት ክትቅበል ኢኻ ሎማዓንቲ። ናይ እግዚኣብሔር ዓወት ክትቅበል ኢኻ ሎማዓንቲ። ብዓወት ኢኻ ትወፅእ ሎማዓንቲ። ኪስ ቶስ ዲናመተ ከሸከስ። ጸሊ ሎማዓንቲ፣ ጸሊ፣ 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 ጸሊ። ታሳ ካታ ካታ ካሸከስ ፕራታ ካታ ካታ ካሽ ሪባ ባባ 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 ሪባ ባባ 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 ባባ። ናይ እግዚኣብሔር መንፈስ በገዳስ ሙቭ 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 ሙቭ። ሃሌሉያ። ኦሆ፣ ኦ ናይ እግዚኣብሔር መንፈስ ሃሌሉያ። ናይ እግዚኣብሔር መንፈስ ሃሌሉያ። ናይ እግዚኣብሔር መንፈስ ሃሌሉያ። ዓወት ዝህብ መንፈስ፣ ዓወት ዝህብ መንፈስ፣ ኣብ ልዕሊ ሕማም ዓወት ዝህብ፣ ኣብ ልዕሊ መከራ ዓወት ዝህብ፣ ኣብ ልዕሊ ጭንቀት ዓወት ዝህብ ናይ ይሁዳ መንፈስ፣ ናይ the Lion of Judah, the Lion of Judah, the Lion of Judah, the Lion of Judah, the Lion of Judah. ኦ ሃሌሉያ። ታሪክ ተለወጠ ሎማዓንቲ። ናይ ብዙሓት ሰብ ታሪክ ክልወጥ ሎማዓንቲ። ናይ ብዙሓት ሰብ ታሪክ ክልወጥ ሎማዓንቲ። ታሪክ ክልወጥ ሎማዓንቲ። ላዮን ናካትፋስ። ጂሰስ ሃሌሉያ፣ ሃሌሉያ። ጠበሉ ሓዊ ወደለ እግዚኣብሔር ሓዊ። ታሪክ ዝልውጥ ሓዊ ለካ ሎማዓንቲ። ናይ ዓወት መንፈስ ኣብ ውሽጥኻ ሎማዓንቲ። ካልእ ሰብ ክትኸውን ኢኻ፣ ክትልወጥ ኢኻ ኢልዎ። ካልእ ሰብ ድማ ክትኸውን ኢኻ። እቲ ናይ ዓወት መንፈስ፣ ናይ ዓወት መንፈስ። ኣቲ ዓወት ሰኣንካ ሰብ ሎማዓንቲ መዓልትኻ እዩ። ሎማዓንቲ መዓልትኺ ሎማዓንቲ። ብዓወት ሎማዓንቲ መሰስካ ትወፅእ ኢኻ። ትወፅእ ኢኻ ሎማዓንቲ ብዓወት። ቻስ ሰክላ ደላ ቦደ ሪባ ባባ ሰከ። ሪባ ናሞስ። ቶቶ ሪባ ባባ ካዘቆሽ። ሪባ ባባ ሰከስ። ሪባ ናማ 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 ሰከር ቦዶ ሪያ ሶራስ። ኦ ሃሌሉያ። ሃሌሉያ። ኦ ሃሌሉያ። ኣታ ሰብ ሓዊ ሓልፍ ኣሎ፣ እናዘመርካ ሓዊ ሓልፍ ኣሎ፣ ሓዊ ሓልፍ ኣሎ። ናይ እግዚኣብሔር እሳት፣ ናይ እግዚኣብሔር ፋየር። ኣፓቶሮ ኮቶሮ በተተተተ። ናይ ይሁዳ ኣንበሳ ማካትሮባ ሪካታ ካታራቦሶ ሪክራባዳላቦሮ ሪባ ሞማንቶ ኢሻታሳ። ኣሜን። ክንዝምር ኢና። ኣሜን። ቅድሚ ግን ሓደ መንፈስ ክሓልፍ እዩ። ኢድ ንኢድ ክንተሓዝ ኢና። ምኽንያቱ እግዚኣብሔር ደርእየን ዘሎ ሎማዓንቲ ታሪኽ ሰብ ዝለወጠሉ መዓልቲ እዩ። ክብሪ ኣምላኽ ኣብ ልዕሌኻ ክኣቱ እዩ። ናይ እግዚኣብሔር መንፈስ ሳካት ኦፕሬሽን ክገብር የልና። ኣሜን። ኣር ሬዲ ምሽ? ድልዋት ኢኹም ምሽ? ኩላትካ ብመንፈስ ኩን። ኣምላኽ ምስክረይ እንታይ ኢልኒ እግዚኣብሔር፣ እንድሕር ደኣ ኣነ ውህበት ሂበ ኮይነ ኢልኒ። ውህበት ሂበ ተኾይነ ኢልኒ። ውህበት ሂበ ተኾይነ ንታሕቲ። ውህበት ሂበ ተኾይነ ኢልኒ። ሎማዓንቲ ኣብ ደቀይ ክረአ ኢልኒ። ኣር ሬዲ ምሽ? ውህበት ሂበ ተኾይነ ኢልኒ። ኣብ ደቀይ ክረአ ኢልኒ። ገሊኦም ነቢያት፣ ገሊኦም ሃዋርያት፣ ገሊኦም መምሃራን፣ ገሊኦም ወንጌላውያን፣ ገሊኦም ጓሶት፣ ገሊኦም ናይ ፈውሲ፣ ናይ ትንቢት፣ ናይ ገለመለ ተውህቦ ሎማዓንቲ። እስከ ጸጥ በል ሕጂ። ኣይጸልዩ፣ ጸጥ በሉ ሓንሳብ። ዓይኖም ዓምቶ፣ ኩላትኩም ዓይኖም ዓምቶ። ክፍለጠኩም እዩ። ሎማዓንቲ ጊፍት ሒዝካ ኢኻ ትኸይድ። ቻው። በቃ ጀሚሩ ኣሎ እቲ መንፈስ፣ ናይ እግዚኣብሔር መንፈስ። ጀሚሩ ኣሎ ናይ እግዚኣብሔር። ተቐባበሎ፣ ተቐባበሎ በቃ። ሎማዓንቲ ይብለኒ ኣሎ እግዚኣብሔር ክፈሊ ይብለኒ ኣሎ። ነቢያተይ ክፈሊ ይብለኒ ኣሎ። ነቢያተይ ክፈሊ ይብለኒ ኣሎ። ሃዋርያት ክፈሊ ይብለኒ ኣሎ። መምሃራን ክፈሊ ይብለኒ ኣሎ። ዝዓይለይ ዓየይቲ ክፈሊ ይብለኒ ኣሎ። ጂሰስ። ዲያቆን ኣይተዓመታ፣ ዲያቆን ግደፎ። ዲያቆን ስርሓ፣ ስርሓ። ኣምላኽ ምስክረይ፣ ሜጀር ፕሮፌት ክወፅኦም ካብ ጉባኤ እዚ። ሜጀር ፕሮፌት ክወፅኦም። ሜጀር ፕሮፌት። ቅድሚ ሕጂ ተራእየ ዘይፈልጥ ኣብ ኡጋንዳ። ተራእየ ዘይፈልጥ ቅብኣት። ተራእየ ዘይፈልጥ ቅብኣት። ተራእየ ዘይፈልጥ ሓይሊ። ጀሚሩ ኣሎ፣ ጀሚሩ ኣሎ ናይ እግዚኣብሔር ሓይሊ። ጀሚሩ ኣሎ ናይ እግዚኣብሔር እሳት። ናይ ዓወት መንፈስ። ናይ ዓወት መንፈስ። ናይ ዓወት መንፈስ። We receive it. We receive. We receive. We receive. We receive. We receive. መዓልትኻ እዩ ሎማዓንቲ። ትልወጠሉ መዓልቲ እዩ ሎማዓንቲ። ትስዕረሉ መዓልቲ ሎማዓንቲ። ብዓወት ትወፀሉ መዓልቲ ሎማዓንቲ። ካብ ስጋ ውፃእ፣ ካብ ስጋ ውፃእ። መንፈስ ኮንኩሞ፣ መንፈስ ኩን፣ መንፈስ ኩን፣ መንፈስ ኩን፣ መንፈስ ኩን፣ መንፈስ ኩን። ኣነ ከምዚ ሪኣ ኣለኹ ሎማዓንቲ። ናይ ዲቦራ መንፈስ ሪኣ ኣለኹ። ልክዕ ኣብ ኣዋልድ ናይ ዲቦራ መንፈስ ሪኣ ኣለኹ። ኣብ ኣዋልድ ናይ ዲቦራ መንፈስ ሪኣ ኣለኹ። ኣብ ኣዋልድ ናይ ዲቦራ መንፈስ። The spirit of Deborah. The spirit of Deborah. ሓያል መንፈስ፣ መንግስታት ዝመርሕ፣ መንግስታት ዝመርሕ፣ መንግስታት ዝመርሕ፣ ነገስታት ዝመርሕ፣ ንሃዋርያ ዘማኽር፣ ንነቢያት ዘማኽር ስፕሪት ሻካስ ኦራ ባካታ ሪባ ባባባባባባባያስ ኢና ማካታስ ተበል፣ ተበል፣ ተበል። ናይ ዲቦራ መንፈስ። The spirit of Deborah. The spirit of Deborah. The spirit of Deborah. ማራካቶ ቦሶ ሪባ ባባባባያ ኢና ማና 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 ሶኮሻ ሪባ ባባባባባባባ ኢያና ማና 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 ሶሽ። ልክዕ ኣወዳት ከዓኒ ከም ዘሎ እግዚኣብሔር ኣወዳት ናይ ፓውል መንፈስ፣ ናይ ፓውል ሃዋርያዊ ቅባት፣ ናይ ጳውሎስ መንፈስ፣ ናይ ጳውሎስ መንፈስ፣ ናይ ጳውሎስ መንፈስ፣ ናይ ጳውል መንፈስ፣ ፓውል መንፈስ። ተበሎ ሎማዓንቲ። እግዚኣብሔር ይመቅል ኣሎ ቅባቱ። እግዚኣብሔር ውህበት ይመቅል ኣሎ። ልክዕ ኣብ ሃዋርያ ነበረ፣ ኣብ ሃዋርያ ነበረ መንፈስ ሎማዓንቲ። ናይ ዲቦራ መንፈስን ናይ ሃዋርያ መንፈስ ሎማዓንቲ። ላባታታታታታታታ ሪበበበበበበበበበ። ኣነ በዚ ከምኡ ሪኣ ኣለኹ፣ በዚ ጉባኤ እዚ ከምኡ ሪኣ ኣለኹ። በዚ ከምኡ ሪኣ ኣለኹ ሎማዓንቲ። ዝማት ኣሎ ሎማዓንቲ። ዝምቀል ሓይሊ ኣሎ ሎማዓንቲ። ዝምቀል ክብሪ ኣሎ ሎማዓንቲ። ተቐበል ናይ እግዚኣብሔር ክብሪ። ተቐበል ናይ እግዚኣብሔር ክብሪ። ተቐበል ናይ እግዚኣብሔር ክብሪ። ተቐበል ናይ እግዚኣብሔር ክብሪ። ሃዋርያዊ ክብሪ። ሃዋርያዊ ክብሪ። ናይ ዲቦራ መንፈስ ሎማዓንቲ በጌታ በኢየሱስ ስም። ማካሳ ካቦ ደርበ ደርበ ደርበ። እግዚኣብሔር ዲቦራ በላ ኣሎ። ኣሜን። ናይ ዲቦራ መንፈስ በጌታ ስም ሎማዓንቲ ብሓይሊ ኣብ ልዕሌኽ ሎማዓንቲ ወረደ በኢየሱስ። ጂሰስ፣ ጂሰስ፣ በኢየሱስ። ነዚ ሎማዓንቲ ናይ እግዚኣብሔር መንፈስ፣ ናይ እግዚኣብሔር ስፒሪት፣ ናይ እግዚኣብሔር መንፈስ፣ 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 ናይ እግዚኣብሔር መንፈስ። ቻስ ዲቮስ ና ዓይንኻ እስከ ፍጥ ኣብሎ፣ ፍጥ ኣብሎ፣ ናይ ዓይንኻ ፍጥ ኣብሎ። ኣጋንንቲ ብኸምዚ ክወፁ እዮም። ሕራይ ብኸምዚ ጥራሕ ሎማዓንቲ ወፂኦም። እግዚኣብሔር ናይ ሃዋርያ ጸጋ ሎማዓንቲ ኢየሱስ። ኦሆ። ባባ ሎማዓንቲ ናይ ሃዋርያ ቅብኣት ሎማዓንቲ ኣወረደ። ኣፖስቶሊክ ኣኖይንቲንግ። ላሻት። ዲናሞስ። ኦ፣ ሃሌሉያ። መወዳእታ ኢሉ እግዚኣብሔር። ከምዚ ኢሉ እግዚኣብሔር፣ ናይ ኣንበሳ መንፈስ፣ the lion of spirit፣ ናይ ኣንበሳ መንፈስ፣ ናይ ኣንበሳ መንፈስ። ኣብ ማእከል ተኾላ ነበርካ ከለኻ፣ ኣንበሳ ዝገብር ስፒሪት፣ ኣንበሳ ዝገብር መንፈስ በኢየሱስ ስም ወረደ ሕጂ፣ ወረደ ሕጂ። ተቐበሉ ሕጂ፣ ኩላትካ ትቀበል ኢኻ ሕጂ፣ ኩላትካ ትቀበል ኢኻ ሕጂ፣ ኩላትካ ትቀበል ኢኻ ሕጂ። በኢየሱስ ስም ናይ ኣንበሳ መንፈስ፣ the lion of spirit፣ the spirit of the lion፣ the spirit of the lion፣ ተካ፣ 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 ተሸከት። ሪባ፣ በ፣ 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 the lion of spirit። Jesus። ካብ ሎማዓንቲ ታሪኾም ዝልወጥ ናይ ኣንበሳ ሓይሊ ዝመፁ ሰባት ሪኣ ኣለኹ። ናይ ላየን መንፈስ ሪኣ ኣለኹ። The lion of spirits። ቺና ማከስ። ማኮትሮ ቦዲላ በከለ ለቦ ሰከሮሽ። ሪቨደደ ሰከሽ። ፖስ ሰከሮሽ ከውስ። ፔዲናሞስ። The lion of spirit። ኢየሱስ። ኣይ። ሓሊፍ ናይ lion of spirit። Lion spirit፣ ናይ lion spirit፣ ናይ lion spirit፣ ናይ lion spirit፣ lion፣ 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 ማየየየየየ፣ ማየየ። ከምዚ ሪኣ ኣለኹ። Lion spirit፣ ናይ lion spirit፣ ናይ lion spirit፣ ናይ lion spirit፣ lion spirit፣ lion spirit። ኤይ፣ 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 ኤይ። Lion spirit፣ lion spirit። Move, move, move. Lion spirit, lion spirit, the lion spirit, the lion spirit, the lion spirit, lion spirit, lion spirit, lion spirit, lion spirit, lion, lion spirit። በኢየሱስ ናይ lion መንፈስ፣ በኢየሱስ፣ ባይ lion፣ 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 lion spirit፣ lion spirit፣ ሞኮስ፣ ኦ፣ ያ፣ ያ፣ ሸክ፣ lion spirit፣ lion፣ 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 lion። ኦይ፣ ሸክስ። ናይ lion spirit። ባስ፣ lion ስበል። Lion መንፈስ። Jesus። ናይ lion መንፈስ። Lion spirit። ሻ፣ ሲካስ፣ ኩሽ፣ ኩሽ። ኦይ፣ ካሽ፣ ኩሽ። ፖቶሪባስ። ናይ lion spirit። Lion መንፈስ በኢየሱስ። Jesus። Jesus። Touch in the name of Jesus. Lion spirit። ናይ lion መንፈስ በኢየሱስ። ናይ lion spirit በኢየሱስ። ኦራ ካሽካሽ። ኦራ ባካሽካሽ። ኢንታ ካስካስ። Lion መንፈስ በኢየሱስ። ፖኮስ ከቡስ ከቡስ። ናይ lion መንፈስ በኢየሱስ። ኣይ፣ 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 ኣይ። ኦፖካትሽ። ናይ lion መንፈስ ያለው ሎማዓንቲ። ናይ lion spirit። ኣካቶ ኩሽኮስ። Lion spirit ማለት። ማካቶ ኩሽኮስ። ካካካሸከን። Lion spirit በኢየሱስ። ላዮን ስፒሪት፣ ናይ ላዮን መንፈስ ሎማዓንቲ በኢየሱስ። ላዮን ኤካይስ ኦራጋስ ጎይካ ሎማዓንቲ በኢየሱስ። ቻላማካስ ኩሽስ ሊባረደደደደስ ኣታ ይሓልፍ ኣሎ ሎማዓንቲ። ናይ ላዮን ስፒሪት ይሓልፍ ኣሎ በኢየሱስ። ናይ ላዮን ስፒሪት፣ ናይ ላዮን ስፒሪት፣ ናይ ላዮን ስፒሪት፣ the lion spirit በኢየሱስ። ናይ ላዮን ስፒሪት ሎማዓንቲ በኢየሱስ። ናይ ላዮን ስፒሪት በኢየሱስ። ናይ ላዮን ስፒሪት፣ the lion spirit በኢየሱስ። ማካሾሾሾ ናይ ላዮን መንፈስ ሎማዓንቲ በኢየሱስ። ነግዛ ማካቶሽ the lion spirit፣ ናይ ላዮን ስፒሪት ሎማዓንቲ በኢየሱስ። ማካታካታካታሽከስ the lion spirit ሎማዓንቲ፣ ናይ ላዮን መንፈስ ሎማዓንቲ በኢየሱስ። ካሽ ሮኮቶሽ ላዮን፣ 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 ላዮን በኢየሱስ። ማካታካሾሽ ራባባባስ ናይ ላዮን መንፈስ ሎማዓንቲ በኢየሱስ። ላዮን ስፒሪት ሎማዓንቲ በኢየሱስ። ኦራ ካታካሻይ ኢና ማጎስ ላዮን ስፒሪት ማካቶኮቶሽ the lion spirit ሎማዓንቲ። ኦራ ካሽ ላዮን ስፒሪት በኢየሱስ። ላዮን ስፒሪት፣ ላዮን ስፒሪት በኢየሱስ። ላዮን ስፒሪት፣ ናይ ላዮን ስፒሪት ሎማዓንቲ ብሓይሊ ቅብኣት ሎማዓንቲ ሸውዓታት ካብ ትፈልጦ ንላዕሊ ሎማዓንቲ፣ ካብ ትፈልጦ ንላዕሊ ሎማዓንቲ በኢየሱስ። ላዮን ስፒሪት፣ the lion spirit፣ the lion fire። ኦካ ላዮን ስፒሪት በኢየሱስ። ላዮን ፋየር ሻክስ ባይ ለካተከተኩሽኮስ ላዮን ስፒሪት በኢየሱስ። ላዮን ስፒሪት በኢየሱስ። ኤስ the lion spirit ኦይስ ኦ ዲና ማክላቦስ። ላዮን ስፒሪት፣ ላዮን ስፒሪት ማራካስ ኩሽኩስ ማክላቦስ ኩሽኩስ ላዮን ስፒሪት፣ the lion spirit ካናሞስ ማካሰከሽ ሙሉእ ፈውሲ፣ ሙሉእ ጥዕና፣ ሙሉእ ሓይሊ በኢየሱስ። ላዮን ስፒሪት ኣየየየስ the lion spirit ሎማዓንቲ በኢየሱስ። ማካያያያያያያ ማያየስ the lion spirit፣ the lion spirit፣ ላዮን ስፒሪት ሎማዓንቲ በኢየሱስ። ላዮን ስፒሪት ሎማዓንቲ በኢየሱስ። Jesus mighty name ባክሽ ቶዶ ሶዶ ደደደደሸ ኤይ ኣሎ ሎማዓንቲ ናይ እግዚኣብሔር ሓይሊ። The lion spirit ኣሎ ሎማዓንቲ። ወፂኣ ሎማዓንቲ፣ ወፂኣ ሎማዓንቲ። ናብ ሓደ ክብሪ ሎማዓንቲ ምታ ኮይንልካ፣ ናብ ሓደ ሓይሊ ሎማዓንቲ ምታ ኮይንልካ። The lion of spirit ማካታካሽ ዓወት በጌታ የሱስ፣ በኢየሱስ። ሎማዓንቲ ዓወት፣ ናይ እግዚኣብሔር ዓወት ሎማዓንቲ የሱስ። Jesus። ኣሜን፣ ኣሜን። ለዱሉ ሕጂ ሽካስ።